ካብ ግብጺ ዘውጻእካዮ ህዝቢ፣ ከነኣን ክወርስ ንኽዓቢ። መጊብካዮ መና እናዘመ፣ መሪሕካዮ ኣኻውሕ ሰቲርካ። ዘድልዮ መሪሕካዮ በጻምእ በረኻ፣ ዘድልዮም ምስ ተርፎ እናሃብካ፣ ሓይልኻን ስልጣንካን ተገሊጹ። እንታይ? ኣኽቢርዎም ርእሲ ገበር ረጊጹ። ከማኻ ገይሩ ዝነግስ የልቦን። ከማኻ ገይሩ ዝሓሊ የልቦን። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ እንዲኻ ቀጽሪ ሓዊ ኣብ ዙርያ መጓሰኻ። ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ፣ ቀጽሪ እንዲኻ ቀጽሪ ሓዊ ኣብ ዙርያ መጓሰኻ። ብቕድሚት ብድሕሪት ከቢብካኒ፣ ጥፍኣት ዙርያ እንታይ ከይገብረኒ። ምርኮዩ ዝብቕድመይ ዘሎ ሰራዊት፣ ሰዓሪት ድማየ ብጎይታ ጎይቶ። መልኣኽትኻ ብየማን ጸጋመ፣ ከይወድቕ ይጥንቀቑለይ። ኣብ ጸግዒ ጽላልካ ምህላወይ፣ በዚሑሎ ሰላመይ። ብቕድሚት ከቢብካኒ፣ ብቕድሚት ብድሕሪት ከቢብካኒ፣ ጥፍኣት ዙርያ እንታይ ከይገብረኒ። ምርኮዩ ዝብቕድመይ ዘሎ ሰራዊት፣ ሃሌሉያ። ሰዓሪ ድማየ ብጎይታ ጎይቶ። መላእኽትኻ ብየማን ጸጋመ፣ ከይወድቕ ከይዕንቀፍ ዝጥንቀቑለይ። ኣብ ጸግዒ ጽላልካ ምህላወይ፣ በዚሑሎ ሰላመይ ዕረፍተይ። ሰላመይ፣ ሰላመይ፣ ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። እዚ እናርኤኹ ኣነ ፈጺመ ዘይፍለ፣ እንተ ደለኹካ ልበይ ኣይገብረለይ። እዚ እናርኤኹ ኣነ ፈጺመ ዘይፍለ፣ እንተ ደለኹካ ልበይ ኣይገብረለይ። ሰላመይ፣ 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 ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። እዚ እናርኤኹ ኣነ ፈጺመ ዘይፍለ፣ እንተ ደለኹካ ልበይ ኣይገብረለይ። ሃሌሉያ፣ ሃሌሉያ። ካባኻ ኣይንፍለን ኣባ። እሰይ። ኣብዛ ምድሪ ዝዓግበሉ፣ ማለተይ ኮይኑ ዝሕጎሰሉ፣ እቲ ዘልመድካኒ ብትርኢት ገጽካ ምጽንናዕ እዩ። እቲ ዘላመድካኒ ገጽካ ርእየ ጸጊበ ምሕዳር እዩ። እቲ ካብ ኩሉ ዝበልጽ፣ ካብ ብህይወት ምንባር ዝምረጽ፣ ኣነ ዝደልዮ ህላውነትካ፣ ናፍቖተይ እዩ ምንባር ምሳኻ። ኣነ ዝደልዮ ህላውነትካ፣ ናፍቖተይ እዩ ምንባር ምሳኻ። ኣብዛ ምድሪ ዝዓግበሉ፣ ማለተይ ኮይኑ ዝሕጎሰሉ፣ እቲ ዘልመድካኒ ብትርኢት ገጽካ ምጽንናዕ እዩ። እቲ ዘላመድካኒ ገጽካ ርእየ ጸጊበ ምሕዳር እዩ። እቲ ካብ ኩሉ ዝበልጽ፣ ካብ ብህይወት ምንባር ዝምረጽ፣ ኣነ ዝደልዮ። ካብ ብሩር ካብ ወርቂ የለን እዩ ዝኸብር፣ ዝምረጽ ካብ ሓቂ ናብቲ ዘዳለዎ ስፍራ ናብኡ ክሳብ እትኸዲ ምስ መንፈሱ ምጉዓዝ ነፍሰይ ተላመዲ፣ ነፍሰይ ንሱ ሕሸኪ ካብ ብሩር ካብ ወርቂ የለን እዩ ዝኸብር፣ ዝምረጽ ካብ ሓቂ መሪጸዮ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን። ተመስገን፣ ሃሌሉያ፣ ተመስገን። ምስጋና ጥራይ እዩ ቋንቋና። ሃሌሉያ። ጎይታ ይባርኽኩም። ኢየሱስ ጎይታ እዩ። ሃሌሉያ። ካብ ቃል እግዚኣብሔር ከንብብ እየ። ነቶም ምእንቲ ከገልግልዎ ንስም እግዚኣብሔር ከፍቅሩ ባሮቱ ክኾኑ ኢሎም ምስ እግዚኣብሔር ዝሓበሩ መጻእተኛታት፣ ሰንበት ከየፍርሱ ዝጥንቀቑ፣ ኪዳን እውን ዘጽንዑ ኩላቶም፣ ቤተይሲ ኩሎም ህዝብታት ቤት ጸሎት ክስመይ። ኣሜን። ሰብ ኪዳን ኣይነበርናን፣ መጻእተኛታት ነርና። ግና ኣምላኽ ይመስገን ንዕኡ ክንስዕብ ፍቓደኛታት ኮይንና ስለ ዝረኸብና፣ ቤተይሲ ንኹሎም ህዝብታት ቤት ጸሎት ክስመ እዩ። ኣሜን። ንኣታቶም ናብ ቅዱስ ከረነይ ከምጾም፣ ኣብ ቤት ጸሎተይ ከዓ ክሕጉሶም እየ። ዝሓርር መስዋእቶምን መስዋእቲ ሕድዶምን ኣብ መሰውእየይ ቅቡል ክኸውን እዩ። ኣሜን። ክብሪ ንኣምላኽ ይኹን። ቅቡል ዝኾነ መስዋእቲ ካብ ዝፈስስ ጸኒሑ። ኣሜን። ቅቡል ዝኾነ መስዋእቲ ኢና ንኣምላኽ ከነቕርብ ጸኒሕና፣ ሓቢርና ኩላትና ማለት እዩ። ምኽንያቱ እግዚኣብሔር እንታይ ስለ ዝገበረና? ስለ ዝተቐበለና። ቤተይሲ ንኹሎም ህዝብታት እንታይ ትስመ ኢሉ? ቤት ጸሎት ትስመ። ናብ ቤተይ ከምጽኦም እየ፣ እንታይ ክገብሮም እየ? ከሐጉሶም እየ ኢሉ። ክብሪ ንኣምላኽ ይኹን። ህዝቢ እግዚኣብሔር ብእግዚኣብሔር ተሓጎሱ፣ ብእግዚኣብሔር ደስ ይበልኩም። ኣሜን። እንኳዕ ኸዓ ብደሓን ናብ ቤት እግዚኣብሔር መጻእኩም። ኣሜን። መዘምራን እግዚኣብሔር ይባርክኩም። መሊሽኩም ወስኹ። ድምፅኹም ደሃይኩም ክሳዕ ወሰን ምድሪ ይውፃእ። እግዚኣብሔር ብሓይሉ ብቕብኣቱ ብመንፈሱ መመሊሹ ይተንክፍኩም። ብዙሓት ንበረኸት ኩኑ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ወልካም ህዝቢ ኣምላኽ። ምናልባት ኣብ መንጎና ኣጋይሽ እንድሕር ኣለኹም ኮንኩም፣ ክንላለየኩም ንምልክት ኣብ ዘለኹሞ፣ ኢድኩም ከተርእዩኒ ደስ ዝብለኒ። ኣጋይሽ ንመጀመርያ ግዜ ዝመጻኹም ኣብ መንጎና፣ እሺ፣ ጎይታ ባረኽኪ። ካልእ፣ ጎይታ ባረኽካ፣ ጎይታ ባረኽኩም። ኦኬ፣ ብዙሓት ኣለውና ሎማዓንቲ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። በዚ ክጅምር እየ። ኣፋኒናዮ ዝነበርና ወድና ዝተመልሰና ማለት እዩ። ዌልካም። ሓውና ሻሎም ማለት ነኽበረት ወዳ እዩ። ኣኽበረት ሓፍቲ ሳህለ ማለት እዩ። ትፈልጥዋ ኢኹም ኣብዚ ዝነበረት ኣኽበረት ሓፍትና። ስለዚ ኣምላኽ ይመስገን። ዌልካም። ኣብዚ ርእየ ነይረ ምልክት። ኦኬ፣ ኣሜን። ካበይ ከም ዝመፀና ክንነግር ፅቡቅ እዩ። እሺ፣ ክብሪ ንኣምላኽ ይኹን። ኣቤል ሞባ። ኦኬ፣ ኣበይ ርኢ ነይረ? ናባይ እውን በፅሕ ስለ ዘየለ ይገሊኡ ሲ። ክብሪ ንኣምላኽ ይኹን። ሓራይ ኣሕዋተይ ካ ዘለኹሞ ብድድ በሉ እሞ ስምኩምን ካበይ ከም ዝመጻእኩምን። ኣማን ካብ ኣስመራ። ዮናስ ካብ ኣስመራ። ኣብዚ ርእየ ዶ ነይረ? ነይሩ ዶ ኣብዚ ክፍሊ? ኣብዚ ወገን ኣይነበረን። ኦ፣ ክብሪ ንኣምላኽ ይኹን። ስለዚ፣ እግዚኣብሔር ይመስገን። እንቋዕ ብደሓን ብሰላም ኣብ መንጎና ክትርከቡ ከኣልኩም። እግዚኣብሔር ሰናይ እዩ። ንሕና ኸ ኣሕዋትኩም ኢና። እስኪ ደጊምና፣ ኣሙቕ ኣቢልና ናይ ኤቤኔዘር ዌልካም ክንቦም ኢና። ኣምላኽ ይመስገን። ሃሌሉያ። የሱስ ጎይታ። ኣሜን። ክብሪ ንኣምላኽ ይኹን። ሓንቲ 30 ሰከንድ ዕድል ክበኩም እየ። ንሓድሕድኩም ሰላም ክትበሃሃሉ። ሎማዓንቲ ጠባይ ጌርኩም ኣለኹም፣ ጽቡቕ እሞ። እሺ፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ክርስቶስ ወዲ ህያው ኣምላኽ እዩ። ከምዚ ኣብዚ ንሪኦ ዘለና፣ ንሕና ኤቤኔዘር ናይ መሰረት ፈውሲ ቤተክርስትያን ተባሂልና ኣብዚ ከተማ ንፍለጥ። ናይ ህዝብና ናይ መሰረት ፈውሲ ንምምጻእ ኸኣ ንዓይ ዘለና ሰባት ኢና። እቲ መሪሕ ጥቕስና ኣብዚ ኣሎ። ናይዚ ዓመት እዚ ጥቕስና ኸኣ በዚ ኣሎ ማለት እዩ። እናወሰኽካ ትኸይድ ከም ዘለኻ ኣብኡ ምእንቲ ክግለጽሲ፣ ነዚ ነገር እዚ ብምሉእ ልብኻ እንታይ ግበር ኢሉ? ወፊ ኢሉ። ኣምላኽ ይመስገን። ስለዚ ዓመተ ምውሳኽ፣ እናወሰኽና ክንከይድ ናይ እግዚኣብሔር ሓሳብ እዩ፣ ናይ እግዚኣብሔር ምኽሪ። ኣሜን። ሓድሽ መተንባህታ የብለይን። ቦታ ንሓወይ ሳምን መንፈስ ቅዱስን ቦታ ክገድፍ እየ። ሎሚ ዘገልግለና ሓውና ኣገልጋሊ ሳሙኤል ነጋሲ ማለት እዩ። እግዚኣብሔር ይመስገን። ኢየሱስ ጎይታ እዩ። እንኳዕ ብሰላም ብደሓን ብጥዕና ኣብ ቤት ኣምላኽ መጻና። ኣሜን። ንኽብሪ ቃል እግዚኣብሔር ካብ ዘለናዮ ሓፍ ክንብል እሞ ኩላትና ናብ ቀዳማይ መጽሓፍ ዜና መዋእል ምዕራፍ 4 ክንከይድ ኢና። ፍቕዲ 9ን ፍቕዲ 10ን ዘሎ ከም ፍቓድ ጎይታ ክንሪኦ ኢና። እግዚኣብሔር ይመስገን። ሃሌሉያ። ብስም የሱስ ከንብቦ እየ። ያዕቤጽ ድማ ካብ ኣሕዋቱ ዝኸብር ነበረ። ኣዲኡ ኸኣ ብጻዕሪ ወሊደየ ኢላ እያ እሞ ስሙ ያዕቤጽ ኣውጽኣትሉ። ያዕቤጽ ድማ ንኣምላኽ እስራኤል፣ ብርግጽ እንተ ትባርኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ እስከ ብሓንሳብ ኮይንና ገበረሉ። ሃሌሉያ። ክንጽሊ ኢና ኩልና። እግዚኣብሔር ይመስገን። እዚ ቃል ክኽፈት፣ ኣሜን። ቃል እግዚኣብሔር ክኽፈት ከሎ እዩ ጥዑም። እግዚኣብሔር ይመስገን። ቃልካ ንእግረይ መብራህቲ ዝኸውን መዓስ እዩ? ምስ ተኸፍተ እዩ። እግዚኣብሔር ይመስገን። ንመንገድታትና ብርሃን ዝገብር እግዚኣብሔር ኣብ ማእከልና ኣሎ። ስጉምትኺ፣ ስጉምተይ ዘጽንዕ እግዚኣብሔር ኣብ ማእከልና ኣሎ። ሃሌሉያ። ኣብ ማእከል መጓስ እንተሓደርኩም ኢልና ኣሎ። መጺና ኣለና። እግዚኣብሔር ይመስገን። ካብ ጎይታ ክንምቀል ፍቓዱ እዩ። ካብ ጎይታ ጽቡቕ ነገር ኣሎ። እግዚኣብሔር ይመስገን። ንዝደኸመት ወለል ንዝበላ ዘበርትዕ ቃል ኣሎ። ሃሌሉያ። ንድኹም ሓይሊ ይህብ ኢልዎ እዩ። ንስኑፍ እውን ብርትዐ ይውስኾ እዩ። ትመጽእ ከለኻ ደኺምካ፣ ክትወጽእ ከለኻ ግን ሽደን ኣንበሳ ኮንካ ኢኻ ትወጽእ። እቲ ቃል እንተ ደኣ ረኺብካ፣ ሃሌሉያ፣ ንሱ ምስ መጸ ኩሉ ክነግረኒ እዩ እኮ ያላቶ። ሃሌሉያ። ኣሜን። ፈራሕ ሰበይቲ፣ ብዳርባ እምኒ ከይትቕጥቀጥ ትፈርሕ ዝነበረት ሰበይቲ፣ ንክርስቶስ ኣብቲ ዒላ ማይ ምስ ረኸበቶ ግን ከምቲ ዝመጸቶ ከምኡ ይተመልሰትን። ኣሜን ዶ? እቲ ቃል ምስ ረኸባ እቲ ዕትሮ ኣብቲ እንዳ ማይ ኣብኡ ገዲፋቶ ኣብቲ ዒላ ማይ ብጉያ ንኸተማ ኣተወት ኢሉ። ካብ ከተማ ትፈርሕ ዝነበረት ንኸተማ ግን ሕጂ ተቢዓ ኣትያቶ። እግዚኣብሔር ይባረኽ። እሱ እንተረኺብካዮ ታሪኽ ይልወጥ እዩ። እሱ እንተረኺብካ እግዚኣብሔር ይመስገን፣ ዝሓዘካ ዝቋጸረካ ነገር ይፍታሕ እዩ። ብልብኹም እግዚኣብሔር ይባረኽ። መንፈስ ቅዱስ፣ ሃሌሉያ፣ ጸውዕዎ፣ ደሃይ ይግበርሉ። ካብ ኣፍኩም ቃላት ይውጻእ። እግዚኣብሔር ይመስገን። በዚ ረፍዲ እዚ ርድኣኒ በልዎ። በዚ ረፍዲ እዚ ንዓይ ንህይወተይ፣ ንዴስቲኒ ናይ ህይወተይ ዝልውጥ። ሃሌሉያ። ያዕቤጽ ብጸሎት እዩ ዴስቲኒ ለዊጥዎ። ሃሌሉያ። ኣብ ድሕሪ እቲ ስሙ ጠቢቑ ዝነበረ ስቓይ፣ ግሪፍ፣ ንዕኡ ብሓይሊ ጸሎት እንታይ ገይርዎ? እግዚኣብሔር ይመስገን፣ ኣምኪኽዎ። ሃሌሉያ። ሃሌሉያ። ኣብ ድሕሪ ዝባንካ፣ ኣብ ድሕሪ ሕቖኻ፣ ኣብ ድሕሪ ኣእምሮኻ፣ ኣብ ድሕሪ ሓሳብካ፣ እግዚኣብሔር ይመስገን፣ ዝጠበቐ ዘበለ ብሓይሊ ቃሉ ይወድቕ እዩ። እግዚኣብሔር ይመስገን። ደድሕሬኻ ዝኸይድ ዝነበረ፣ ዝስዕበካ ዝነበረ፣ ሃሌሉያ፣ መልኣኽ እቲ ቀቅድሚኦም ዝኸይድ ዝነበረስ ኣብ ድሕሪ እስራኤላውያን ኮይኑ ኢሉ። እግዚኣብሔር ይመስገን። እሱ እንተፈትዩ ካብ ኣፍኩም ቃል ይውጻእ ኣሕዋተይ። ሃሌሉያ። ሰማያትና ይስምዕዎ፣ ኣየራትና ይስምዕዎ። ሃሌሉያ። ብመጎስካ ከረነይ ይጸንዕ ኢልዎ። እግዚኣብሔር ይመስገን። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ቀጽርታት ሰጊረ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣይሰጥምን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣይፈርህን እየ፣ ኣሎ ምሳይ። ኣየሰግእን እየ፣ ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከሰጉመኒ። በይንኻ ኣይኮንካን፣ በይንኻ ኣይኮንካን። ንባርኸካ፣ ንስምካ ንባርኾ። ማእከልና ንጉስ ክብሪ፣ ዙርያና ቀጽሪ ሓዊ ኩን። ክፉእ ኩሉ ሓልወና። ብየሱስ ብክርስቶስ ያው ሽም፣ ኣሜን። ሃሌሉያ። ዮኒ ሓወይ፣ ንእሽተይ ባ ውስኸለይ። ጎይታ ይባረኽ። ኣብዚ ኣብ ቀዳማይ ዜና መዋዕል ምዕራፍ 4 ኣዝዩ ዘገርም ነገር ኣሎ። ብጣዕሚ እዩ፣ ኩሉ ግዜ ከንብቦ ከለኹ ብጣዕሚ እዩ ዝገርመኒ። እዚ ጸሓፋይ ናይ ወለዶ ጂኒኦሎጂ እዩ ዝጽሕፍ ዘሎ። ካብ ምዕራፍ 1 ጀሚሩ እቲ ወለዶ እዩ፣ ድሕሪ ምርኮ ባቢሎን ይምዝገብ ስለ ዘሎ እቲ ወለዶ፣ እንታይ እዩ ዝግበር ዘሎ? ወለዶ እዩ ይጸሓፍ ዘሎ፣ ኣስማት ካልእ ኣይኮነን። ክስቶ ንክስቶ ወለደ፣ ክስቶ ኸኣ ንክስቶ ወለደ እንዳበለ ክሳዕ ራብዓይ ምዕራፍ እዩ መጺኡ። እንታይ እዩ ረኺብዎ? ወይ እንታይ እዩ ምን ነካኝ ዝበሃል ምሽ ኣሎ? እንታይ እዩ ተንኪፍዎ ሲ? ኣብ ክልተ ምዕራፍ ግን ሓደ ኢንስፓየር ዝገበሮ ነገር ኣሎ። ወለዶ ክጽሕፍ ጸኒሑ፣ ወለዶ ኣቋሪጹ ያዕቤጽ ኢሉ የእትዩ። ኣብ መንጎ እትይዎ። ናይ ያዕቤጽ ጸሎትን ፍሩት ናቱን ናብ ኣምላኽ ከም ዝጸለየ፣ እግዚኣብሄር ከኣ እንታይ ከም ዝገበሮ፣ ከም ዝሰምዖ፣ ኣርባዕተ ሜጀር ጸሎት ድማ ከም ዝጸለየ ንእሽተይ ሕንጥጥ ሕንጥጥ ኣቢልልና ናብ ወለዶ ተመሊሱ ማለት እዩ። ሕጂ ኩሉ ግዜ ኣብ መጽሓፍ ቅዱስና ከምኡ እንድሕር ኣሎ፣ ዲግ ክትገብሮ ንዓኻ እዩ ማለት እዩ። ኣሜን ዶ? ጎይታ ይባረኽ። እግዚኣብሔር ሲ ኩሉ ዝፈልጥ፣ ኩሉ ዝኽእል እግዚኣብሔር ሲ ንምንታይ ነዞም ማዕድናት ሲ ኣብ ትሕቲ ግራውንድ፣ ኣብ ትሕቲ ምድሪ ሓቢእዎም ኢልኩም ትሓስቡ? ሓቀይ? እቶም ክቡራት ሚነራልስ ካበይ ድዮም ዝወፁ? ካብ መሬት እኮ እዩ ዝወፅእ። ካበይ ይወፅእ? ካብ መሬት። ነታ መሬት ደሓን ማይ ኢኻ ሂብካያ ኣጆኻ። ሃሌሉያ። ጎይታ ይባረኽ። ኣሜን። ስለዚ መጽሓፍ ቅዱስ ኣብ ኢዮብ እንታይ ተዛሪቡ ኣሎ? ኣብ ምድሪ ወይ ኣብቲ ከውሕሲ ነዃላት እንታይ ይገብር ኢልዎ? ይነድል። ካበይ? ካብቲ ከውሕስ እንታይ ወፂ ኢልዎ? ነዃላት ይነድል። ሽዑ ዓይኑ ኣብኡ ክቡር ዘበለ ትርኢ ኢልዎ። ኣሜን በሉ ኣጆኹም። ኣብቲ ኣኻውሕ፣ ኣብቲ ከውሕሲ ዝነድል ነገር ኣሎ። ልክዕ እሱ ምስ ነደለ፣ ክፍት ምስ በለ፣ ካብኡ እንታይ ወፂ ኢልዎ? ሓደ ክቡር ነገር እዩ ዝወፅእ። ስለዚ ክቡር ነገር ምስ ተኸፍተ፣ ቅልዕ ምስ በለ፣ ዓይኑ ኸኣ ኣብኡ ክቡር። ሕጂ እቲ ክቡር ክቡር ትሰምዖ ነገር ኣብ ውሽጡ ዝሓቆፎ ገለ ኢንግሪዲየንትስ ኣሎ ማለት እዩ። ሕጂ ነዚ ንምውፃእ ናትና፣ ናተይ፣ ናታትኩምን ግደ። ዛትስ ዋይ መንፈስ እግዚኣብሔር ነቲ ዝተጻሕፈ ኣብ መጽሓፍ ቅዱስ ቃላት ዝተመዝገበ ነገር ተኸፊቱ ተማቐልቲ ናቱ ክንከውን እግዚኣብሔር ይመስገን ጎይታ መንፈሱ ሂብና ኣሎ። ካብ ብሉይ ኪዳን ኣብ ዝሓሸ ኪዳን ኣለኻ። ኣሜን። ጎይታ ይባረኽ። ኣብ ብሉይ ኪዳን ጀስት እቲ ብኡ ዝነበረ ሕጋጋት ጥራይ እዩ። ከምዚ ናትና ክፍት ብዝበለ መልክዕ ኣይኣትዉን እዮም ነይሩ። ምኽንያቱ ናይቲ ውሽጢ ቅድስተ ቅዱሳን ኣክሰስ ኣይነበሮም። ንስኻ ግን እሱ ረኺብካዮ ኣለኻ። ኣነ ግን እሱ ረኺበ ኣለኹ። ኣሜን። ተማቐልቲ ናይዚ በረኸት ክንከውን ኢና። ስለዚ ብዙሕ ግዜ ኣብ መጽሓፍ ቅዱስና እንተ ደኣ ርኢናዮ ኣብ ውሑዳት ቨርስስ ዝተቐመጡ እሞ ግን ዴስቲኒኦም ዝለወጡ፣ ንብዙሓት ሰባት ከኣ ዴስቲኒ ኣብ ምልዋጥ ዝሰርሑ ሰባት ኣብ ብዙሕ ቦታ ኣይኮንካን ትረኽቦም፣ ኣብ ውሑድን ውሑድ መስመርን ጥራይ እዮም ዝርከቡ። ከም ኣብነት ተርኢናዮ ኣብ ግብሪ ሃዋርያት ኣብ ምዕራፍ 9 ጎይታ ንሃዋርያ ጳውሎስ እንታይ ገይርዎ? እቲ ዝነበሮ ድርኺት፣ እቲ ዝነበሮ ወላ እቲ ንኣምላኽ ኢሉ ንቕንኣት ተገበሮ ግን ኣንጻር ስለ ዝኾነ እንታይ ኢልዎ? ንዓይ ኢኻ ትሰጎኒ ዘለኻ። ሰጓጊ ስኻ ኢኻ፣ ተሰጓጊ ከኣ እኔ ኢልዎ። ስለዚ ኣብታ ኣፍ ደገ ደማስቆ እንታይ ገይርዎ? ሒዝዎ። ሒዙ ብርሃን ሂቡ እንታይ ገይርዎ? ምስ ኣእተዎ ናይዚ በረኸት ዝኾነና ሃዋርያ 13 መልእኽቲ ዝጸሓፈ ዓለም ዳርጋ ዝረጋገጻ ናይ ብዙሕ ነገር ከኣ ምኽንያት በረኸት ዝነበረ ኣብቲ ሰማያዊ ዓለም ዝተሰወረ ኣብቲ ምዕራፍ 3 ኤፌሶን ከምኡ ኢልዎ ምሽ ሓቀይ? ንዓይ እንታይ ገይርለይ? ተገሊጽለይ ዝበለ ሰብ ምኽንያት ዴስቲኒ ዝኾነ መን እዩ ተልካ? ሃናንያ እዩ። ብዙሕ ግዜ ኣይነስተውዕለሉን ኢና፣ ግን ጎይታ ናብ ሃናንያ መጺኡ ብለይቲ እንታይ ኢልዎ ብለና መጽሓፍ ቅዱስ? ሃናንያ ኢልዎ፣ ጳውሎስ መጺኡ ኣሎ፣ ሳውል መጺኡ ኣሎ ብዛ ዓዲ ኢልዎ። እቲ ኸኣ ከም ሰብ ብዛዕባኡ ጽቡቕ ኣይኮነን ዝሰምዕ፣ ብዛዕባኡ ጽቡቕ ኣይኮነ። ምኽንያቱ ኣሳሪ፣ ሰጓጊ፣ ከምዝን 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 ዝነበረ። ስለዚስ ሽም ተጋጊኻ ከይትኸውን ኢልዎ። እያ ናተይ፣ እያ ናይ ቃል ኣምላኽ ኣይኮነትን፣ ግን ከምኡ ኢልዎ ክኸውን ኢለ ስለ ዝሓስብ እየ። ሽም ተጋጊኻ ከይትኸውን። እዚ ሰብ እዚ እኮ ንቅዱሳንካ እንታይ ዝገብር ኢልዎ? ዘሳድድ ሰብ እኮ እዩ። ከመይ ጌርካ ንዓይ ሕሩይ ናተይ ኣቕሓ እዩ ትብሎ ኣለኻ? ኖ ኢልዎ። ከምኡ ኣይኮነን። እዚ ንዓይ እንታይ እዩ? ኣብ ቅድሚ ነገስታት ከቑሞ እየ፣ ጠጠው ከብሎ እየ፣ መከራ ከርእዮ እየ፣ ክሳዕ መወዳእታ ከኽብረኒ ኢልዎ። ሽዑ ሃናንያ እቲ ናይ እግዚኣብሔር ዘረባ ሰሚዑ ኣሜን ኢሉ ናይቲ ዝተለወጠ ባህሪ ሒዙ ከይድዎ። ክዛረቦ ከሎ፣ ሰላምታ ክህቦ ከሎ እንታይ ኢልዎ? ኣታ ሓወይ ኣላ፣ ኣታ ኣይትግደፉ፣ ኣታ ሓወይ፣ ኣታ ሓወይ። ወላ እቲ ኮንቨርሴሽን ስቕ ኢሉ ኣይቅመጥን እያ መጽሓፍ ቅዱስ። መቸም ይነው ምሽ እቲ ጥቕሲ፣ ኣታ ሳውል ሓወይ ክብሎ ከሎ ክሳዕ ክንዲ ምንታይ ተለዊጡ እዩ ዘርእየካ። ጎይታሲ ናባኻ ልኢኽኒ፣ ኣዒንትኻ እንታይ ክገብረልካ? ክኸፍተልካ ኢልዎ። ከጥምቐካ፣ ክጽልየልካ ኢልዎ። Then he was the one baptized ገይርዎ፣ ለቒቕዎ ማለት እዩ። ምኽንያቱ ኣብታ ደማስቆ ኣይሁድ እንታይ ገይሮም እዮም? ክቐትልዎ ደልዮም እዮም። ኣብኣ እታ ዴስቲኒ ኣብኣ እንድሕር ደኣ፣ I don't know፣ እግዚኣብሔር ሰብ ኣይስእንን እዩ። ግን ኣብታ ቦታ እቲኣ ብኸፈር ገይሮም እዮም ሰዲዶሞ። ፕሮባብሊ እንታይ ምኾነ ኢልኩም ትሓስቡ? ሃናንያ ተዘይረኽቦ። ሕጂ ኩሉ ግዜ ዴስቲኒ ሜከርስ ኣለዎ። ኣምላኽ ይመስገን፣ ኣሜን። እግዚኣብሔር ንዴስቲኒ ሜክ ዝገብሮ ግን ኣምላኽ ዝጥቀመሎም ነገራት ኣሎ። ዛትስ ዋይ መጽሓፍ ቅዱስና ካብቲ ከውሒ ክነድል ናትካ ምንቅስቃስ፣ ናትካ ኢፈርት፣ ናትካ ምጽላይ፣ ናትካ ኣብ ቅድሚ ኣምላኽ ጉንብሕ ምባል የድሊ እዩ። ኣሜን። ዛትስ ዋይ ካብ ኣኻውሕ እንታይ ይወጽእ? ይነድል። ሓደ ክቡር ከኣ ይወጽእ። ሕጂ ኣብዚ ሓደ ነገር እዩ ዘርእየና ዘሎ። ሓደ ነገር እዩ። እንታይ እዩ እሱ? ነታ ምድሪ ዘስቲ ግመስ ካብ መን ወፂኡ ድብለካ እሞ? ካብኣ፣ ሓቀይ? ልክዕ ኣብዚ ወለዶ እዚ፣ ወለዶ ክፅብፅብ ፀኒሑ ከዓ፣ እዚ ፕሮባብሊ እዝራ እዩ ፅሒፍዎ ዝብል ክስታይ ኣለና ኣነ፣ ካብቲ ዝረኣኽዎ ማለት እዩ። ክፅሕፍ ፀኒሑ ግን ሓደ ኢንስፓየር ዝገበሮ ነገር ትንክፍ ኣቢሉ ኣብ ክልተ ቨርስ ቀፂሉ ናብ እንታይ መን እዩ እዚ ያዕቤፅ? እንድሕር ደኣ ታሪኹ ብደቂቕ እንድሕር ቀስ ኢልካ እንዳረኣኻዮ መፂኻ፣ ብፃዕሪ ከም ዝተወልደ፣ ብፔይን ከም ተወልደ፣ ፅቡቕ ባክግራውንድ እውን የብሉን። ግን ክጅምር ከላ እንታይ ኢላ እያ ትጅምር? ኣክንዲ ብሕስራን ወይ ብውርደት ወይ እውን ካልእ መግለፂ ኣክንዲ ዝህቦ ግን ክትጅምር ከላ ኣብታ ፍቕዲ 9 እንታይ ኢላ? ያዕቤፅ ድማ ካብ ኣሕዋቱ ይኸብር ነበረ። ዋይ በዚ ጀሚሩ። እዚ ሰብ እዚ ሲ ካብ ኣሕዋቱ ዘኽበሮስ እንታይ ኢልና ሓሲብና ንፈልጥ? ኣብ መጻጽኡ እንድሕር ደኣ ርኢናዮ፣ ኣወላልድኡ ከይተረፈ ጻዕሪ እዩ። ብጻዕሪ ወሊደዮ እያ ትብል ዘላ። ስለዚ ጽቡቕ ባክግራውንድ እውን የብሉን። ስለዚ ያዕቤፅ ኢልካ ክትጽውዖ ከለኻ፣ እንታይ ኢልካ ክትጽውዕ? ፔይን፣ ግሪቭ፣ እዚ እዩ፣ ወላ ሓንቲ ካልእ ጽቡቕ ሽም እውን ኣይኮነን። ግን ካብ ኣሕዋቱ ዘኽበሮ ነገር እንድሕር ርኢኹሞ፣ ኣብቲ ጂኒኦሎጂ እንድሕር ደኣ ርኢኻዮ፣ ምንም ካብ ኣሕዋቱ ከብልጾ ዝኽእል፣ ፍልይ ከብሎ ዝኽእል ነገር የለን፣ የብሉን። እንታይ ደኣ እዩ ካብ ኣሕዋቱ ክቢርዎ እንተ ኢልካ፣ he was a prayerful man። ኣሜን። ምንም ካልእ የብላን። ምስቲ ኩሉ ዝኽእል፣ ምስቲ ታሪኽ ዝልውጥ፣ ዘጸብቐካ፣ ዘሸኩረካ፣ ኣሜን፣ ስምካ ዝልውጥ፣ ሳውል ነይሩ ናብ ጳውሎስ ዝልውጠካ፣ ክፉእ ተነይርካ ዘጸብቐካ፣ ግደፍዎ በቲ ስፒሪቹዋል ነገር፣ ኢቭን ፊዚካሊ ዘጸብቐካ ኣምላኽ። ኣሜን። ናብዚ ኣምላኽ እዚ ታፕ ብምግባሩ፣ ኮኔክት ብምግባሩ ጥራዩ ኦቨርዌልም ኮይኑ። ኣሜን። ካብ ኣሕዋቱ ንኽኸብር፣ ካብ ኣሕዋቱ ገለ ኤክሰል ዝገብሮ ነገር ክረክብ ምኽንያት ዝኾኖ ምስቲ ምንጪ ኩሉ ብጸሎት እንታይ ስለ ዝገበረ እዩ? ታፕ ገይሩ በቃ እትው ኢሉ። ጎይታ ይባረኽ። ኣሜን። ደስ ኣይብልን? This is your privilege ህዝቢ ኣምላኽ። ዝኾነ ዝኸፍአ ነገር፣ ዘይጸበቐ፣ ዘይመቸአ፣ ከምዚ ሰራሚክስ ነገር ማለት እዩ፣ ብትን ዝበለ ነገር ሲ ኣብ ኢድ ትጸያቑ ከሎ ከም ብሓድሽ ከምቲ ንዑ ዝመስሎ ጽቡቕ ኮይኑ ዝመስሎ እንታይ ገብሮ ኢልዎ? ጎይታ ይባረኽ። ከምዚ ዓይነት ንሕር ኣምላኽ ኣለካ፣ እቲ ቦልድነስካ ይውስኽ እዩ። ኣሜን። እቲ ትብዓትካ ኣይትንከፈካን እዩ። እግዚኣብሔር ይመስገን። ኣሜን። ስለዚ ናብ ቅድስተ ቅዱሳን ኣቲኻ ጸሊኻ ነገር ናይ ምልዋጥ፣ ሕሱር ዝነበረ ክቡር ናይ ምግባር ሓይሊ ዘለካ ህዝቢ ኢኻ። ኣሜን። ተደንግጽ ህዝቢ ኣይኮንካን። ምናልባት ብደገ ዝኾነ ይኹን ዝስማዕ ነገራት ኣሎ። ሓደ ሓደ ግዜ ምስ ሃገር ተተኣስረ፣ ምስ ውልቂ፣ ምስ ዝተፈላለየ ነገር ይተሓሓዙ እሞ ኣክንዲ ኣብ ጸሎት ኣቲኻ ነቲ ነገር ኮምፕሊትሊ ናብ ረብሓኻ ትልውጦ፣ ነቲ ነገር በቲ ፊዚካል ዓለም ዲል ክትገብሮ እዩ መብዛሕትኡ ግዜ ሰብ ዝሓስብ። ባት ህዝቢ ኣምላኽ ግን ከም ዓለም ኣይኮነን። ኣሜን። ዝኾነ ነገር መጺኡ ዘኽፍእ ይምጻእ፣ ዘዕኑ ይምጻእ፣ ዘብርስ ይምጻእ፣ ኣብቲ መቕደስ ኣትዩ እንታይ ናይ ምግባር ፓወር ኣለዎ? ነገር ናይ ምልዋጥ። ኣብ ህዝቢ ማርዶካይ እኮ ኣብቲ ዘርኢ ሃማን ዝበሃል ሰብ እኮ እዩ መጺኡ። ተዳሪእና ኣብ ኣዒንቱ ንእሽተይ ኮይኑ ተራእይዎ። ንሃማን ጥራይ ንምጥፋእቲ ምንም ኣይኮነን። ስለዚ ሃማን ጥራይ ካብ ምጥፋእ ብዘሎ እቲ ዘርኢ ምጥፋእ ሓይሽ። ምኽንያቱ ዘርኢ መን እዩ እንድሕር ኢልካዮ? እያ ሃማን ናይ መን ዘርኢ እዩ? ኣጋጋዊ እዩ ዝብሎ። ስለዚ ኣማሌቃዊ እዩ ማለት እዩ። ናይ ኣማሌቅ ዘርኢ ኸዓ ንዘለኣለም እንታይ ትገብር እዩ? ነቲ መንፈሳዊ ነገር ዝጻባእ ነገር እዩ። ስለዚ ሕትኡ ምስ ዘርኢ እምበር ምስ ሓደ ሰብ ኣይኮነን። ሓደ ሰብ ኣይሰገድካን ኣይኮነን ትሕቶ። ንብዘሎ እቲ ዘርኢ ናይ ኣይሁድ ከጥፍእ ምስ መጸ ግን ክልተ ሰባት እዮም ተሰማሚዖም። Just two people፣ ኣብ ደገን ኣብ ውሽጥን ዘሎ። እዞም ክልተ ሰባት ተሰማሚዖም ንጸሊ። ኣነ ኸዓ ምስ ኣግራደይ ኢላቶ እቲኣ እቲ መጀመርያ ቁሩብ ትለይ ክስታይ ኩን ኢላ ነይራ። ሓንቲ ዘረባ ግን ወስ ኣቢልላ፣ ኣብ ቤት ንጉስ ተለኽ ንበይንኺ ይድሕን ኢልኪ ኣይትሕሰቢ ኢልዋ ማርዶካይ። ብሩኽ እዩ። መወዳእታ ግን ኣብ ሓሳቡ መጺኣ። ኣሜን ኣሜን ዶ? እንዳተደጋገፍካ እዩ ናብ ጸሎት ድምጽእ ኣቱም። እንዳተደጋገፍካ እዩ። ጎይታ ይባረኽ። ምኽንያቱ እቲ መጀመርያ ጉዳይ ናይ ሃገር ኣይመሰላ፣ እንታይ ደኣ ጉዳይ ክዳውንቲ መሲልዋስ ቅያር ክዳውንቲ እያ ሰዲዳትሉ። ኣቲ ናይ ጉዳይ ናይ ክዳን ጉዳይ ኣይኮነን፣ እዚ ናይ ሃገር ናይ ዘርኢ ጉዳይ ኢልዋ። ኣንታ ኖ ከምኡ ደይ መስለኒ ከምኡ ደይ ትብለኒ ኢላቶ ትኾን፣ ብዝኾነ ኣረዲእዋ። ድሕሪ ናብ ምርዳእ መጽያ በል ኢላቶ። ኣነ ክኣቱ ኣይፍቀድን ኢላቶ። ግን ጸልየለይ፣ ጸልዩለይ፣ ወላ ንሞት ይኹን እንታይ ክገብር እየ? ክውፊ እየ፣ ወላ ተሞትኩ ኸዓ ይሙት ኢላ። ብጸሎት ክልቲኦም እቲ ነገር ተለወጠ እያ ትብል። እቲ ነገር ተለወጠ እስከ በሉኒ። ኮምፕሊትሊ ንዘርኢ ዘጥፍእ ነገር ብጸሎት ብቻ እዩ ተለዊጡ። So this is the value of prayer። እዚ ህዝቢ ኣምላኽ ኣነ ንስኻትኩምን ክርድኣና ኣለዎ። ኣሜን። ስቕ ኢልና ናብ ቤት ጸሎት ንመጽእ ሰባት ኣይኮንናን። ልማድ ጌርናዮ ንመጽእ ኣይኮንናን። ከም በዓል ዘካርያስ እኮ ከም ልማድ ይዓጥን ነበረ እዩ ድብል ሓቀ። ስለዚ ንሕና ግን ኣድቫንቴጅ ኣለና። ክብሪ ንኣምላኽ። ኣሜን። ጸሎት ክትሰምዕ ከለኻ ሲ ከባህርረካ ኣይኮነን ዘለዎ። እንታይ ክገብረካ ዘለዎ መሲልኩም? ክደፍኣካ እዩ ዘለዎ። ጎይታ ይባል። ስለዚ እዚ ሰብ እዚ he was a prayerful man። ካብ ኣሕዋቱ ዘኽበሮ ነገር ከድኩም ክትርእይዎ ትኽእሉ ኢኹም። ምንም የብሉን። That the prayer ናብቲ ኩሉ ዝኽእል ታፕ ብምግባሩ። ምኽንያቱ he identified God። ኣምላኽ ይመስገን። ኣሜን። ሓደ ክልውጥ ዝኽእል ምንጪ ከም ዘሎ እዩ ተረዲእዎ። ሶ ናብዚ ምርዳእ እዚ ኣምጺእዎ። እግዚኣብሔር የእምርኡ ከፊቱሉ ይኽፈተልና። ኣሜን። ጎይታ ይባረኽ። ስለዚ ናብ ከምዚ ዓይነት ነገር ምስ ኣተወ ካብ ኣሕዋቱ ይኸብር ነበረ ኢልና ኣሎ። እግዚኣብሔር ይመስገን። ስለዚ እዝራ እንታይ ገይሩ? በቲ ክብረት እዩ መጺኡ። ተሪእናዮ ኣብቲ ውሽጢ ግን ካልእ ነገር ኣሎ ማለት እዩ። ብዙሕ ግዜ እንድሕር ዳ ርኢናዮ ኣዲኡ እያ ስሙ ያዕቤጽ ኢላቶ። ብዙሕ ግዜ ኣብ መጽሓፍ ቅዱስና ተስተውዕሉ ዶ? ኣዴታት ወይ ደቂ ኣንስትዮ እየን ሽም ዘውፅኣ። እንታይ ዳ ስቕ ኢልኩም? ዝበዝሕ እንድሕር ዳ ርኢናዮ ሲ መን እዩ ሽም ደውፅእ? እያ። ንሃና ንሳሙኤል ሳይ ኣውፅኣትሉ ሓቂ ኤልቃና ኣይኮነን። ኣብ ብዙሕ ናይ መጽሓፍ ቅዱስ እንድሕር ደኣ ርኢናዮ፣ ኣብ ክልተ ሰለስተ ቦታ ጥራይ ኣብርሃም ንይስሐቅ ከም ዘውፅኣሉ፣ ግን እቲ ምሳሌ ናይ ኣብ፣ ናይ ወልድ፣ ናይ መንፈስ ቅዱስ ትሪኦ ኢኻ። ንየሱስ ክሰምይዎ ከለዉ መን የሱስ ኢሉ ሰምይዎ ኢልኩም ትሓስቡ? ድሕሪ ኣንቢብኩሞ ማለት ጽቡቅ ጌርኩም። Who called him Jesus? መላእኽቲ፣ እወ፣ መጺኡ መልኣኽ ኣበሲርዋ ምሽ? ከምዚ ክሰምዮ ኢኺ ገለገለ ምስ በላ፣ ግን ነቲ ሽም ግን ዝሰመይዎ ወይ ሰብኣይ ወይ ሰበይቲ ኣይኮነን፣ ክልቲኦም ሰመይዎ እያ ትብል። ምኽንያቱ ናብ ጀነሲስ ናብኡ ይኮንኩን ሓደ ሓሳብ ክወስደኩም ደልየ፣ ግን ዲግ ክትገብር ከለኻ ኣምላኽ ብኡ መጠን ከፍተልካ እያ ክብለኩም ኢለ። ጎይታ ይባረኽ፣ ኣሜን። ንምንታይ ኢኹም ዘለኹ? ከውሒ ክነድል ተኾይኑ ናትካ ኢፈርት ኣሎ። ኣብ ቅድሚ እግዚኣብሔር ተኣትዎም ነገር ብዜሮ ኣይትወፅን ኢኻ፣ ረቢሕካ ኢኻ ትወፅእ። ኣሜን፣ ጎይታ ይባረኽ። ስለዚ ናብ ባክ ቱ ጀነሲስ ተኸይድካ ተባዕታይን ኣንስታይን ክልቲኦም እንታይ ኢሉ ፀውዖም እዩ ድብል? ኣዳም በሎም እያ ትብል። ሓቀይ? በበይኖም ክትሪኦም ከለኻ እቲ ፊሜል ናካብ እዩ ዝብሎ፣ እቲ ሜል ከዓ ዛካር እዩ ዝብሎ። ልክዕ ኣብ ዝኾነ ይኹን መብዛሕትኡ ግዜ እቲ ኣክቲቬሽን፣ እቲ ፓወር፣ እቲ ኢግናይት ክገብር መብዛሕትኡ ግዜ እቲ ፊሜል ፓርት እዩ ኦፐሬት ዝገብር። እቲ ናካብ ዝብሎ ማለት፣ ናካብ ማለት ቱ ፒርስ ማለት ጨዲዱ ዝኣቱ፣ ጨዲዱ ዝወፅእ ማለት እዩ። ስለዚ within ኣዳም there is a female part፣ ነቲ ናይ ፓወርፉል ዝኾነ ነገር እንታይ ዝገብሮ? ኢግናይት ዝገብሮ ነገር። ስለዚ ልክዕ እንታይ እያ ትብሎ ዘላ? ሽም እያ ኣጠሚቓቶ፣ ያዕቤፅ ኢላቶ። ኣዴታት እንተ ደኣ ክሳዕ ዝሓርሳ ቃንዛ ኣሎ፣ ሓቀይ? ብዙሕ መድመይቲ ኣሎ። ቆልዓ ምስ ወለዳ ግን ርስዖ ዶ እቲ ዝወለዱ፣ እቲ ፃዕረን ኣይርስዖን? ውሉድ ምስ ኣምፃ፣ ምስ ሓቆፈቶ፣ እቲ ዘሕለፈቶ ፔን እንታይ ትገብሮ እያ? ትርስዖ እያ። Why this woman? ክሳዕ ሽም ትገብረሉ። ምኽንያቱ ኣብ ሻሙናይ መዓልቲ እዩ ክግዘር፣ ሽዑ እዮም ሽም እንታይ ክገብርሉ። ስለዚ ነቲ ፔን ናታስ ካብ ኣዴታት ሕልፍ ስለ ዝበለ ድዩ? ዋይ ደይረስዓቶ ኢልኩም ትሓስቡ? ክሳዕ ቀጻሊ ንኽትዝክሮስ እንታይ ኣድልያ? ምኽንያቱ መብዛሕትኡ ግዜ ንኣብነት ዮሴፍ ኣብቲ ምድሪ ግብፂ ቆልዑት ኮሊዱ፣ ሓቀይ? እቲ ቀዳማይ ቆልዓ ዝወለዶ መን ኢልዎ? መከራይ ቤት ኣቦይ እንታይ ገይርኒ እዩ? ኣረስዒኒ እዩ። ኣዘኪርኒ ይኮነን እቲ መከራ፣ ኣረስዒኒ እዩ። ስለዚ እንታይ ኢለዮ? ምናሴ ይበልክዎ እዩ ድብል። ኣብ ምድሪ ጓና ከዓ ኣፍሪኒ፣ ውሉድ ሂብኒ ከዓ እግዚኣብሔር ኢሉ ኤፍሬም ኢልዎ። እዚኣ ግን ናብቲ ጻዕሪ እያ ትምለስ ዘላ፣ ናብቲ መከራ እያ ትምለስ ዘላ። ስለዚ ብኸምዚ ዓይነት ባክግራውንድ ዝመፀ እዩ። ክትፅውዖ ከለኻ ያዕቤፅ ክትብሎ ከለኻ ሽሙ ሲ ቀጻሊ ኣብ መዓልቲ ክንደይ ግዜ ይፅዋዕ ሽም? ያዕቤፅ ክትብል ከለኻ እንታይ ኢኻ ትፅውዕ ማለት እዩ? ፔን፣ መከራ፣ ጭንቂ፣ እዚ ጥራይ እዩ። ካልእ ምንም ፅቡቕ ነገር ኣይወፅን እዩ። እዚ ከምዚ ዓይነት ሲትዌሽን፣ እዚ ከምዚ ዓይነት ፀቕጢ፣ እዛ ከምዚ ዓይነት ኣትሞስፈር ነዚ ያዕቤፅ ዝበሃል ዘሎ ነቲ ናቱ ስፒሪት እንታይ ገይርዎ እዩ? ግሪቭ፣ ልክዕ ኢንስፓየር ገይርዎ። ኩሉ ግዜ ፃዕሪ፣ መከራ፣ ጭንቀት ናብ ጸሎት ተዘየምፂካን ጸሎት ተዘይወሊዱን ሓደገኛ እንኾነ እዩ ዝኸይድ። ኣሜን ዶ? ዘፅዕረካ፣ ዘመኩረካ፣ ዘንብዓካ ነገር ብምሉኡ ትረኽቦ ፀቕጢ ዝፈጥረልካ ነገር ናብ ጸሎት ፑሽ ተዘይገይርካ፣ ጸሎት ተዘይወሊዶም፣ ኣብ ኢድ ኣምላኽ ተዘይመፂኦም ሲ እንታይ እንዳኾኑ እዮም ዝኸዱ? እንዳቐተሉኻ እዮም ዝኸዱ፣ እንዳጨፍለቑኻ እዮም ዝኸዱ፣ እንዳጥፍኡኻ እዮም ዝኸዱ። ስለዚ እግዚኣብሔር ይባረኽ። ሓደ ሓደ ግዜ ሰብ ብፃዕሪ ክሓልፍ ከሎ፣ ብመከራ ክሓልፍ ከሎ፣ ጸሎትኩም ተዘይወሊድዎ ኣብ ሓደጋ ኣለኹም ማለት እዩ። ከቕርበኩም ክኽእል ኣለዎ። ኣሜን። ናብቲ ኩሉ ዝኽእል ናብኡ ከምፃካ ኣለዎ። ስለዚ ነዚ ሰብ እዚ እንታይ እዩ ገይርዎ? እዚ ከምዚ ዓይነት ነገር ናብቲ ናይ እግዚኣብሔር ነገር ኣምፂዎ። ስሙ ይባረኽ። ኣሜን። ስለዚ እንታይ ኢልዎ? "ወላ እኳ ያዕቤፅ እንተኾነ ሽመይ፣ ግን ወላ እኳ ኣደይ ከምኡ ተሰየመትኒ፣ እዚ ከምዚ ዓይነት ግሪቭ ወይ ድማ ከምዚ ዓይነት ፔን ጠቢቕኒ ክኸይድ ዘለኣለመይ ኣይደልን" ኢሉ። So this pushed him to prayer. ኣሜን። ናብ ጸሎት ደፊእዎ። ስሙ ይባረኽ። ኩሉ ግዜ መከራ ክመጽእ ከሎ፣ ጸቕጢ ክመጽእ ከሎ፣ it is an opportunity to God. ክብሪ ንኣምላኽ። ኣሜን። ብጭንቀት ክመና ሓደ ሓደ ግዜ ኣይርድኣናን እዩ፣ ግን ዋላ ኣብቲ እዮብ እውን ከምኡ እዩ ዝብል። ብጭንቀት እውን እንታይ ገብሮ ኢልዎ? እዝነ ይኸፍቶ እንዲ ድብል ሓቀይ። ሕጂ ኣሎ ከምኡ ዓይነት ስትረስስ ክመጽእ ክጅምር ከሎ ሲ something good ከተውፅሉ ኣብ ኣምላኽ ሒዝኩም ምፁ። ኣሜን። ጎይታ ይባረኽ። ኣሜን ዶ ህዝቢ ኣምላኽ? የሱስ ጎይታ እዩ። ጎይታ ይባረኽ። ስለዚ እዚ ሰብ እዚ ከምዚ ዓይነት ባክግራውንድ ዝመፀ ኮይኑ ግን ብፀሎቱ ዴስቲኒኡ ዝለወጠ ምዃኑ ኢና ኣብቲ ፍቕዲ 9 ንሪኦ። እዚ ሰብ እዚ እምበኣር ኣርባዕተ ዓበይቲ ጸሎታት እዩ ጸልዩ። ኣነ ብጣዕሚ እዩ ዝገርመኒ። ፕሪሳይዝሊ እዩ ጸሎት፣ ቱ ዘ ፖይንት እዩ። ምንም ካልእ ሕዋስ የብሉን። ኣርባዕተ ሜጀር ጸሎት ጸልዩ። እዘን ኣርባዕተ ሜጀር ጸሎት ድማ ንዓና ኸኣ እግዚኣብሔር ይመስገን ሎማዓንቲ ክንርእየን ኢና። እግዚኣብሔር ይመስገን ክረድኣና እዩ ጎይታ። እታ ቀዳመይ ጸሎት እንታይ እያ ትብል? ብርግጽ እንተ ትባርኸኒ። መቸም እግዚኣብሔር ሶርስ ናይ ኩሉ ምንጪ በረኸትና እዩ። ኣሜን። በዚ ክንሕጎስ ባህ ክብለና ይግባእ። ያዕቆብ ምዕራፍ 1 እቲ ፍቕዲ 17 እንታይ ኢሉ ኣሎ? ጽቡቕ ውህበት፣ ሙሉእ ውህበት ካበይ ይመጽእ ኢልዎ? ካብ ላዕሊ፣ ካብቲ ጽላሎት ወይስ ምምልላ ጽላሎት ዘይብሉ ኣቦ ብርሃና እንታይ ይገብር ኢልዎ? ይወርድ። ኣታ ይወርድ እስከ በሉኒ። ካብኡ እዩ ዝወርድ፣ ካብ ካልእ ካብ ማንም ኣይወርድን እዩ። በረኸትካ ካብ ካልእ ትጽበ፣ በረኸትካ ብጥበብካ፣ በረኸትካ ብኻልእ ዓይነት ሾርትካት ከተምጽኦ ትሓስብ ሰብ እነግረካ ኣለኹ ሎማዓንቲ፣ መልሰካ ኣለኹ ማለት እዩ። ካብ ላዕሊ እዩ ዝወርድ ተይልዎ፣ ጽቡቕ ውህበት፣ ሙሉእ ውህበት ካብ ላዕሊ እዩ ተተባሂሉ፣ ኣንፈትካ ናበይ ጥራይ ማለት እዩ? ናብ ላዕሊ። ከምዛ መስኮት ናይ ኖህ። ኖህ እኮ ብግዳም ኣይገበራን። መስኮቱ ናበይ ገይርዋ? ናብ ላዕሊ። ረድኤትና ካበይ? ካብ ላዕሊ። ምኽንያቱ የዒንቲ ገረድ ናብ መን እየን ዝጥምታ ኢልዎ? ናብ እመቤታ። ካልእ ትጥምቶ ነገር የብላን ንሳ። የዒንትታ ትባሮት ከኣ ናበይ ኢልዎ? ኣብ ኢድ ጎይትኡ። ንሕና ግን ኢሉ ክሳዕ ትርሕርሓልና የዒንትና ናብ መን? ናብ እግዚኣብሔር። ናብ እግዚኣብሔር እስከ በሉ እንታ። እግዚኣብሔር ጥራይ እዩ ካብ ሰማይ ልክዕ እቲ ናትካ በረኸት ዝእዝዞን ዘውርዶን ንሱ እዩ። ስለዚ እዚ ሰብ እዚ መጀመርያ ታፕ ዝገበሮ ነገር ተሎ ናብቲ ናይ ኣቦታቱ ኪዳን፣ ናይ በረኸት ኪዳን ታፕ ገይሩ። ጎይታ ይባረኽ። ኮኔክት ገይሩ። ኣሜን ዶ? እታ ቀዳመይቲ ዴስቲኒ ክትልውጥ ትሓስብ ከለኻ፣ እቲ ቀዳማይ ትገብሮ ምስቲ ኪዳን ኢኻ ትጣበቕ። ስሙ ይባረኽ። ኣሜን። ንኣብነት ኣብዚ ምድሪ እዚ ሲ ሰብ ሃብቲሙ፣ ጸጊዩ፣ ተጸቢቑ፣ ብዙሕ ነገር ጽቡቕ ነገር ኮይኑሉ ሲ፣ ኢየሱስ እንተ ደኣ ዘይብሉ ሲ፣ ናበይ ክኸይድ ኢልኩም ትሓስቡ? ከምዚ መችአ ይመችእ ኣሉ። እታ ናይ መወዳእታ ዴስቲኒ፣ እታ ተቃጽል ዴስቲኒ እያ። ስለዚ ኪዳን ኣገዳሲ እዩ። ሃሌሉያ፣ ኣሜን። ስለዚ እዚ ቀዳማይ ዝገበሮ ዴስቲኒ ክልውጥ እንድሕር ኮይኑ እንታይ ክገብር ኣለዎ? እንተ ትባርኸኒ። መብዛሕትኡ ግዜ ሰብ ነቲ ቴምፖራል ብለሲንግስ ወይ ነቲ ቀልጢሙ ኣብ ርእሱ ቅጅል ዝብሎ ነገር ነቲ ምድራዊ በረኸት እዩ። ኖ፣ መጀመርያ ታፕ ዝገበሮ ነገር እንታይ እዩ? He connected himself። ኣሜን። ናብቲ ኪዳን ኣቦታት እዩ ኮኔክት ገይሩ። ባይ ዘ ወይ፣ ገለ ገለ ኮመንተተርስ ወይ ባይብል ስኮላርስ ብዛዕባ ያዕቤጽ ክርኢ ከለኹ እንታይ ይብልዎ? He was a doctor of the law ይብልዎ። He knows Mosaic law ጽቡቕ ገይሩ ዝፈልጥ ሰብ ከም ዝነበረ እዮም ዝዛረቡ። I'm not sure፣ እቲ ዝበልዎ እየ ነግረኩም ዘለኹ፣ ግን he knows the law። እቲ ሕጋጋት፣ እቲ ናይ ቃል ኣምላኽ ነገር ዝርድኦ ሰብ፣ ዘይርድኦ ሰብ ናብ ከምዚ ዓይነት ፕሪሳይዝ ዝኾነ ኣምላኽ ከዓ ጽን ክብሎ ተኾይኑ ምስ ቃሉ እንታይ ክገብር ክኽእል ኣለዎ? ክሓብር ክኽእል ኣለዎ። ምኽንያቱ ኣብኣ ጸልዩ ጥራይ ኣይኮነትን እታ መልእኽቲ ብኣ ደላ። ሰምዖ ከዓ ትብል ኣላ፣ ምሽ? ሓቀይ ዶ? ምኽንያቱ ከም ፍቓዱ እንተ ጸለና እሱ ክሰምዓና እያ ትብል። ስለዚ እግዚኣብሔር ከም ዝጸለየን ከም ዝሰምዖን እንተ ደኣ ክልቲኤን ኣፊርም ገይርልና፣ ናይ ግድን he has to know the word። ስለዚ ታፕ ክገብር ተኾይኑ ናብቲ ብለሲንግ ናይ ኣቦታቱ ክፈልጥ ክኽእል ኣለዎ። ስለዚ እታ ቀዳመይቲ ምስ ኪዳን ኮኔክት ገይሩ ክባርኸካ እየ ምስቲ ዝተባህለ፣ ምስቲ ኣብ ዘፍጥረት 11 መወዳእታ ጀሚሩ በቃ ንበረኸት ዝኾነና፣ እዚ ሕጂ ዘለናዮ በረኸት ከዓ ንበረኸት ኣብርሃም መሊኡ ዝመፀ በረኸት እዩ። ኣሜን። ካብኡ ዝተነጸለ ኣይኮነን። ስሙ ይባረኽ። ኣሜን። ስለዚ ናብ ከምዚ ዓይነት ነገር እዩ ኮኔክት ኮይኑ። ስለዚ ብርግጽ እንተ ትባርኸኒ ኢሉ። ንዓና እዚ መልእኽቲ እዚስ እንታይ ይሕልፈልና ኢልኩም ትሓስቡ? ሃሌሉያ። መብዛሕትኡ ግዜ ቴምፖራል ወይ እዚ ምድራዊ በረኸት ኤንድ ሰማያዊ በረኸት እዩ እግዚኣብሔር ዝባርኽ። ኣሜን። ኣብ ኪዳኑ ክልቲኡ እዩ። መጽሓፍ ቅዱስና ክዛረብ ከሎ ነዚ ክልተ እዚ፣ ነዚ ቴምፖራል ኤንድ እቲ ኤተርናል ዝኾነ ብለሲንግስ፣ ብፍላይ ከም ኣመንቲ እዚ መልእኽቲ ከዘሕልፎ ነገር ብጥበብ ኣምላኽ ተዘይሒዝካዮ በይኑ እቲ ምድራዊ ነገር ሒዝካ ሸለው እዩ ዝብል። ሰማያዊ ነገር ጥራይ ሒዝካ ኸዓ ኣብቲ ምድሪ ምንም ዘድልየኒ ነገር የለን ክትብል ከኣ ኣይትኽእልን ኢኻ። ምኽንያቱ ወንጌል ክጅምር ከሎ ክሳዕ ሕጂ ንሪኦ ዘለና ናይ ግዲ እንታይ የድልዮ እዩ? በረኸት የድልዮ እዩ። ብኡ ጥራይ ኢኻ፣ ምኽንያቱ ክትጓዓዝ ተኾንካ you need money። ንኽልቲኡ ግን ከመይ ትሕዞ እዩ? ንዕን ትንክፍ ኣቢለ ጥራይ ክሰግር እየ። ኣብ ቀዳማይ ጢሞቴዎስ እስከ ንኺድ ኩላትና፣ ምዕራፍ 6። እዚ መልእኽቲ ሎም መዓልቲ ዘሕልፈልና ነገር ስለ ዘለዎ ኣምላኽ ይመስገን። ምዕራፍ 6 ካብ ፍቕዲ 6 እንታይ ይብል? ግናኸ ኣምልኾ ምስ ይኣኽለኒ ምባል ዓብዪ ረብሓ ኣለዎ ምስ በለ፣ ማለት ናብ ዓለም ሓንቲ እኳ ኣየምጻእናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተለና ንሱ እንታይ ይግበረና? ይእከለና። እቶም ክህብትሙ ዝደልዩ ግና ኣብ ፈተነን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነትን ጉድኣትን ትምኒት እዮም ዝወድቁ ይብለና። እዚ ንሓድሽ ኪዳን ተጻሓፈ እዩ። ጸሎት ያዕቤጽ ክንጽሊ ከለና እንታይ ዓይነት፣ ከም ኣመንቲ፣ ከም ናይ ሓድሽ ኪዳን ኣመንቲ ከመይ ዓይነት ኣጸላልያ ኢና ክንጽሊ ዘለና ማለት እዩ? ሚዛኑ ዝሓለወ ጥበብ ኣምላኽ ዘለዎ ዓይነት ጸሎት። ምኽንያቱ ኣሲርዋ ኣሎ እታ ነጥቢ። ኣብኣ እንታይ ኢሉ? እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንዑ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ ምስ በለ፣ ኣታ ናይ ኣምላኽ ሰብ ኢሉ ምስ ተዛረቦ፣ ትሕት ኢሉ ሽዑ 17፣ ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም። እንታይ ግበሮም? ምኸሮም ዲሉ? ወይ ካውንስል ግበሮም? እንታይ ደኣ ግበሮም? ኣዝዞም። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ። ተረዲእና ዶ? ስለዚ እቲ ቴምፖራል ብለሲንግስ ብምልኡ እንታይ እንዳገበርካ ኢኻ? ሰናይ እንዳገበርካ፣ እንዳማቐልካ፣ ባንክ ኣካውንትኻ ኸዓ ኣብ ሰማይ እንዳገበርካ፣ እንዳሕለፍኩሞ እያ ትብል። ኣሜን ዶ? እንታይ እንዳገበርኩሞ? እሕልፍዎ። ኣብዚ ጥራይ በይኑስ ትሬጀርሲ ጽቡቕ መሰረት ክእክቡ ማለት እኮ ካልእ ኣይኮነን። ኣብቲ ሰማያዊ ዓለም ጽቡቕ መሰረት እንታይ ክገብርዎ? ክእክብዎ። በዚ ብዚ ዝገብርዎ ዓይነት ምምቓል ሰናይ ግብርስ እንታይ ክገብሩ እዮም? ንላዕሊ ገጾም። That's why እዚ ፕሮስፐሪቲ ጎስፕል ዝበሃል በይኑ በይኑ እንታይ ይገብረካ እዩ? ሸለው እዩ ዘብለካ። ስለዚ ክትጽሊ ከለኻ ብዛዕባ ካብቲ ቃል ድወፀ ሕመረት ናይቲ ቃል፣ ሕምብርቲ ናይቲ ቃል ሒዝካ ኢኻ ብዛዕባ ከመይ ዓብየት በረኸት የድልየካ ዶ? Of course you are called to be blessed። ኣሜን። ክትባረኽ ተፀዊዕካ፣ ግን ብኸመይ ዓይነት ኣተሓዛ ትሕዞ ግን ወሳኒ እዩ። That's why ኣብ ኣእምሮኻ ሜጀር ለውጢ ከይገበርካ ክለቀልካ ኣይክእልን እዩ። ተለቂቕልካ ከይትልቀቕ። ስለዚ ክልቲኡ ብማዕረ ጥበብ ኣምላኽ የድልየካ እዩ ማለት እዩ። ኣተሓሕዝኡ ከመይ ተዋስቦ ኣገዳሲ እዩ። ስለዚ ጽቡቕ መሰረት ክገብሩ ክእክቡ እንታይ ግበሩ? ነዚኦም ኣዝዞም፣ መዓዶም፣ ምኸሮም። ናይ ሓቂ ህይወት ምእንቲ ክረኽቡ። ምኽንያቱ እቲ ሓቂ ህይወት በዚ ኣንደርስታንዲንግ እዚ ጥራይ እያ ትመጽእ። ምኽንያቱ ልክዕ እዚ ነገር እዚ እንተ ደኣ ዘይገይሮም በይና ነታ መርከብ እውን ክትሰብራ ትኽእል እያ። እታ ቴምፖራል ምድራዊ ብለሲንግ ትበሃል ነታ መርከብ እንታይ ክትገብራ ትኽእል እያ? ክሰብራ፣ ከም ዘይነበረት ክትገብራ ትኽእል እያ። ስለዚ ጽቡቕ መሰረት ክእክቡ እንታይ ግበሮም? ኣዝዞም ኢሉ። ሽዑ ክመኽሮ ከሎ ናይ ሓቂ ህይወት ምእንቲ ክረኽቡ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኸዓ እንታይ ግበሮም? ኣዝዞም ኢሉ። ስለዚ እግዚኣብሔር ይመስገን ኣብ ኣተሓሕዛና እንዳጸበቐ እቲ ዘለና እቲ ፕሮስፐሪቲ ጎስፕል ዘለና ኣመለኻኽታ እንዳጸረየ ተመጺኡ ናይ እግዚኣብሔር በረኸት ዘይልቀቐሉ ምኽንያት የለን። ምኽንያቱ ኣብ ኪዳን ጎይታ ኢኻ ዘለኻ። ከምቲ ንሱ ክባረኽ ኪዳን ኣቦታቱ ታፕ ዝገበረ፣ እስኻ እውን ልክዕ ከምኡ ኪዳን ኣለካ፣ ናይ በረኸት ኪዳን። ክትጎሳቆል ኣይተጸዋዕካን። ርዳእና ደሎ? ያ። ከምዚ ንመርገም ፈተዋ ኢልካ። እንታይ ገበራ? ተጠቕሊላቶ ከኣሳ ከም ክዳን። ንውሽጡ ኣተወት እዩ ዝብል። ንስኻ ግን ከምኡ ይኮነን ናትካ ነገር፣ ናትካ ዕጫ ከምኡ ይኮነን። ኣሜን። ስለዚ ሓደ ሓደ ግዜ እቲ ወንጌላት ክሰምዖ ከለኹ፣ ብፍላይ ኣብ ዙርያ ብለሲንግስ ብዙሕ ዝዓይነቱ ነገር ይኸይድ ስለ ዘሎ እዩ። በይኑ በረኸት ጥራይ ከዓ ዘይኮነት፣ መጽሓፍ ቅዱሳዊ ኣተሓሕዛ በረኸት እውን መጽሓፍ ቅዱስና ይነግረና እዩ። ስለዚ እቲ ጎስፕል ኣንፈቱ ከይስሕት ምእንቲ በዚ ክልተ እዚ ብጥበብ ኣምላኽ እንተዘይ ኣጣሚርናዮ፣ እቲ ዝመጽእ ዝወርድ በረኸት ካብ ላዕሊ ሲ ንላዕሊ እውን እንተዘይመሊስናዮ ሲ ኣብዚ ጥራይ ክሓቅቕ ኣይነፍቅደሉ ማለት እዩ። ምኽንያቱ ኣመጻጽኡ ኣይተነግረን። ምናልባት 2045 ዲሰምበር እዩ ዝመጽእ ኢየሱስ ተዝብሉና፣ ክሳዕ ኦክቶበር ገለ ክትገብር ትኽእል ኢኻ። ምኽንያቱ ኣለካ፣ ቁሩብ ዓመታት ኣለካ፣ እቲ ክብጻሕ ዘለዎ እቲ ገለሲ ኣለካ፣ ምሽ? ሸተት ሸተት ትብለሉ ማለት እዩ። ሕጂ ግን ጽባሕ እንተ መጸኸ መን ኣሎ ዝሓዘላ ነዛ ነብሱ? ኖባዲ። ስለዚ እቲ ኢፈርት ናትካ ኣብቲ ቴምፖራል፣ ኣብቲ ምድራዊ ጥራይ ሞር ኢፈርት ሂብካ እንድሕር ጸኒሕካ፣ እንታይ ይኸውን ኣሎ ኣብቲ እምነትካ? You don't know። ኣይትፈልጥን ኢኻ። ደው ኢሉ ዘሎ፣ ሕጂ ደው ኢለ ኣለኹ ኢልካ ስለ ትሓስብ፣ ኣብቲ መንፈሳዊ ነገራትካ ቦኽቢኹ ከይጸንሕ ሓደ ሓደ ግዜ ጥንቁቓት ክንከውን ጽቡቕ እዩ። ስለዚ እዛ ቀዳመይቲ ዝጸለያ ጸሎት ንሳ እያ እታ መልእኽተይ። ንኽልቲኡ፣ ነቲ ቴምፖራል ወይ ምድራዊ ነገር ምስቲ ሰማያዊ ነገር ከመይ ተጣምሮ? መጽሓፍ ቅዱስ ንሓንቲ ጥቕሲ ጥራይ ጠቒሰ። ሃዋርያ ጳውሎስ ንጢሞቴዎስ ኣዝዞም ኢልዎ። ሃብታማት ኣለዎ ድዮም? ኦፍ ኮርስ፣ ከይዕበዩ። ምኽንያቱ እንታይ ባህሪ ኣለዎ ተልካ፣ ገንዘብ የፈኽንን እዩ። ኣካይዳኻ እዩ ዘቐይረካ። ክንደይ ምሳና ዝዓበዩ፣ ብድኽነት ዝዓበዩ እሞ ዳሕራይ ኢሚድየትሊ ገለ ደገ ተኸፊታትሎም ክሳይ ዝገበሩ፣ ኣነ ፕራክቲካል ዘጋጠመኒ ኣሎ ማለት እዩ። ኣብ ሓደ ሃገር ምስ ረኸብክዎ ሲ፣ "I couldn't remember you" ኢልኒ። በኢየሱስ ስም። እኽለማይ ረሲዕካ ንዓይ ኢለዮ። ኣበይ ኢና እሞ ንፋለጥ ኢልኒ። "I couldn't remember you." ብእንግሊሻ ከማን ከማ ኢልኒ። ንዓም ቋንቋ ብትግርኛ ኣይኮነን። "How dare you" ኢለዮ። I'm telling you፣ ነግረኩም ኣለኹ ኣነ። "How dare you" ኢለዮ። ከመይ ኢልካ ንዓይ ከምኡ ትብለኒ ኢለዮ። ምሳይ ብሽክሌታ ናይ ኩስቶ ክሰርቕ ኣይዝከረካን ኢለዮ ኣነኻ። ኣይዝክሮን እዚ ኢለዮ። ወዲ ነጋሲ ምሽ ኢለኒ። ወዲ ነጋስን ፈረቓን። ያ፣ ሕጂ ስቕ ኢሉ ይኮነን መጽሓፍ ቅዱስ ኮፍ ደብለልካ፣ ይገጥመካ እዩ፣ ትረኽቦ ኢኻ ማለት እየ። ሕጂ ከይዕበዩ፣ ምኽንያቱ ኣለዎ ሱር ኩሉ ክፍኣት ስለ ዝኾነ፣ ንገለ ዓይነት ስጋዊ ነገራትካ ገለ በቃ ቡም ናይ ምባል ሓይሊ ኣለዎ ገንዘብ። ሃብታም ኮይኑ ትሑት ክኸውን እቲ ዝዓበየ በረኸት እዩ። ዘለዎ ኮይኑ ከም ዘይመለዎ። ኣነ ኣብ ማእከልና ሓደ ሓደ ግዜ ብጣዕሚ ምሻሎ ኢንስፓየር ዝገብሩን ዘሐጉሱን ሰባት ኣለዉ ኣብ ቅድሚ ኣምላኽ። ሪሊ ምሻሎ ቀሊል ነገር ኣይኮነን። We have to bless them። ኣሜን። ሳምታይምስ ከምኡ ዓይነት ካራክተር ዘለዎ ሰብ ክትርኢ ከለኻ it's a blessing። ሃብታም ኮይኑ ትሑት ሰብ እንድሕር ኮይኑ ሲ ካብ ዝዓቢ በረኸት የለን። ምክንያቱ ሰጊርዋ ኣሎ፣ እዛ ቃል እዚኣስ ሰጊርዋ ኣሎ፣ ኣትሊስት መሊኽዋ ኣሎ። ከይዕበዩ እሞ ካልእ ነገር ከየምፅኡ ኢሉ። ስለዚ ክልቲኡ ብማዕረ ከመይ ጌርና ራን ንገብሮ ካብ ኣምላኽ ጥበብ ክንረክብ ጎይታ ይሓግዘና። ኣሜን። ስለዚ ንክልቲኡ ጣሚሩ እዩ ሃዋርያ ጳውሎስ እቲ ናቱ ጎስፕል። መቸም ደስ እዩ ዝብለና ኣነ። በዚ ሰው ኣይብለካኒ፣ በዚ ኸዓ ሰው፣ በዚ ሃብ ክብለካ ከሎ በዚ ኸዓ ንጥንቀቐሉ ኢና እዩ ዝብል። እዚ ሃብ ሃብ ጥራይ ኣይኮነን፣ በዚ ኸዓ እንታይ ይብል ንግሮ መገዱ? ተኻባኹም ተዋፅአ ገንዘብ እንታይ ንገብሮ ኢና? ንጥንቀቐሉ ኸዓ ኢና ኢሉ ኸዓ ኣናውንስ ይገብር ማለት እዩ። ስለዚ ሚዛኑ ተዘይሓልዩ ክልቲኡ ሸርታሕታሕ ኣሎ ማለት እዩ። ስለዚ ሰብ እዚ ተቐዳማይ ጸልዮ ንዓና እውን ዝመሃረና ጸሎት እዚ። እቲ ካልኣይ ዶባተይ ከ እንታይ ኢልዎ? ተተክፍሓለይ። ከመይ ምሩፅ ዓይነት ጸሎት ይመስለኩም እዚ? ዶብ ከ ኣምፅኡ ሕጂ ካበይ ተረዲእዎ ብዛዕባ ዶብ ኢልኩም ትሓስቡ? ኣብርሃም ኣብቲ ምዕራፍ 13 ካብ ሎጥ ምስ ተፈልየ እንታይ ግበር ኢልዎ? ንዓረ ሕጂ ኢልዎ። ሎጥ መቸም መጋረጃ እንድዩ፣ መጋረዲ ማለት ልክዕ እቲ መጋረዲ ቅንጥጥ ኢሉ ምስ ከደ እንታይ ኢልዎ? ንዓረ ሕጂ ኢልዎ። ንሰሜን፣ ንደቡብ፣ ንምብራቕ፣ ንምዕራብ ናትካ እዩ። ሎጥ ቁሩብ ናይ ወዲ ሹቕ ጌራታ እንድያ ብኡ። ሕሰቦ እሞ ሎጥ እኮ ንእሽተይ እዩ፣ ወዲ ሓዊ እዩ። ምረጽ ክብሎ ከሎስ ኖ፣ ንስኻ እኮ ዓብዪ ኢኻ፣ ንስኻ ዝመረጽካዮ ደድሕሬኻ ኣነ መረጽ ኣይበሎን። ጎራሕ እያ ሎጥ። እቲ ምድሪ ናይ ዞኣር ሲ ከም ምድሪ ግብፂ እንታይ ገይርዎ ብሎ ማይ ስለ ዝነበሮስ ንዑ መረፀ ኢልካ። ስለዚ ንሱ ናብዚ ገጹ ኸይዱ ኢሉ። ኣነ ድገረመኒ ግን እግዚኣብሔር ግን ኣብ ሰማይ ኣሎ። ክቦ ከሎ ርኢኹሞ ዶ? ሰሜን፣ ደቡብ፣ ምብራቕ፣ ምዕራብ ተይልካስ ሎጥ ኢንክሉድድ እዩ ማለት እዩ። ዋላ እቲ ዝሻጠረካስ ኣብኡ ኣሎ ማለት እዩ። ሻጢሩ ዝወሰደልካ ዋላ ዝመሰለካ ሲ ኣብኡ ኣሎ ኣብቲ ውሽጢ። ተገፊፋ እኳ ኣይጸንሐትን ሎጥ። ወላ ነዊሕ እውን ኣይከደን ማለት እየ። ኣብኣ ከሎ ገፊፎም እዮም ወሲዶሞ። ግን ብሩኽ እዩ ኣብርሃም፣ ኣታ ብሩኽ እዩ እስከ በልዎ። እዋ፣ ሃብታማት ብሩኻት እዮም ማለት እየ። ኣሜን ዶ? ተገፊፉሲ 318 ፍቱናት ሰባት ገይሩ ኸዓ ሓዉ ኣድሒኑ። ክባርኸካ ዶ ኢልዎ? ኖ ኢልዎ። ብዘይካ እዚኦም ናይ ሳእኒ ገለ መለ ተዘይኮይኑ ኢድ እግዚኣብሄር እያ፣ ኣይትባርኸኒ፣ ንስኻ ኣይኮንካን ትባርኸኒ ኢልዎ፣ እቲ ናይ ሶዶም። ሶ ዶብ ማለት ቀሊል ኣይኮነን። እግዚኣብሄር እዩ ዶብካ ዘስፍሖ። ዶብካ ግትር ዘብሎ፣ መጋረጃኺ ከይተቆጠበ እንታይ ግበር ኢልዎ? ያ ቴምፖራል ይኹን ናይ ሰማይ ብለሲንግስ እግዚኣብሄር እዩ ገቲሩ ዝገድፎ። ሕጂ ንሕና ኸ ከም ኣመንቲ፣ እዚ ሰብ እዚስ ኦኬ፣ ምናልባት ፕሮባብሊ ምስ ዶብ፣ ምኽንያቱ ብስሙ ተጸውዐት ከተማ ኣላቶ፣ ያዕቤጽ ትበሃል። ኣብ መጽሓፍ ቅዱስ ተሪኢኹሞ ብስሙ እንታይ ኣላቶ? ያዕቤጽ ትበሃል ከተማ ኣላ፣ ብሽሙ ተጸውዐት ከተማ። ሊንክ ትገብር ድያ ምስኡ? I don't know። ግን ዶቡ ከም ዝሰፍሐ፣ ምኽንያቱ ኣምላኽ ተሰሚዕዎ ሲ ዶቡ ከም ዘስፍሓሉ። ምኽንያቱ ቁጽሪ 1ን 2ን እየ መሊሰልካ እምበር 3ን 4ን ክነጥረን እየ ኣይበለን። ሰሚዕዎ ተኢሉ ዶቡ ገፊሑ ኣሎ ማለት እዩ። ኦፍ ኮርስ፣ ኣሜን። ስለዚ ሰብ እዚ ብዛዕባ ዶብ ክገፍሕ ካብ ጸለየ፣ ከም ኣመንቲ ኸ ንሕና እንታይ እዩ ዝገፍሕ ኣባና? ዶብ ድዩ ሕጂ ክገፍሕ ኣባና? መጀመርያ ናይ ልቢ ምግፋሕ እዩ ጸሎትና። ሕጂ ዶብ ዝገፍሕ ኣየ ገለ የብልናን። ሕጂ ዝገፍሕ መንፈሳዊ ጸሎትና ኣበይ ነተኩር ተኢልና፣ ልብና ክገፍሕ። ኣሜን ዶታ? ልብኻሲ ርሒብ ክኸውን። ገለ ገሊኡ ምሽ ከምዚ ኣብ ዳዊት ክትሪኦ ከለኻ ብጣዕሚ እዩ ዝገርመካ። ልበይሲ ኢልዎ፣ ምስ ኣግፋሕካዮ ብትእዛዛትካ ክጎየ እየ እስከ በሉኒ። ክጎየ እየ እኮ ኢልዎ። ስለዚ ክጎይ ተኾይነሲ ልበይ ኣግፍሓዮ ኢልዎ። ኣነ ከግፍሖ ይበለን። ይጽለ እዩ ከምኡ ዓይነት ጸሎት ኣሕዋተይ። ምኽንያቱ እዛ ልብና እዛ ልብና እያ። ኣጨናጉዓ ከማን ንኽስታይ። ልቢ ናይ ሰብ ጎራሕ እዩ፣ ሕሱም እዩ ተይልዎ መጽሓፍ ቅዱስ፣ ክንቅይሮ ኣይንኽእልን ኢና። እግዚኣብሔር ግን ንልብኻ እንታይ ይገብሮ መሲልኩም? የግፍሖ፣ ይግትሮ። ምኽንያቱ ናይ ዳዊት ልቢ ክቐትሎ ኢሉ ዝመጸ ሰብ፣ ጣዕ ከብሎ ኢሉ ዝመጸ ሰብሲ ረኺብዎ ኣብታ በዓቲ። እንታይ ኢሎም እቶም ምስኡ ዘለዉ? እቶም ልቦም ጽብብ ድበለ፣ "This is your time." ሕጂ ጸወታ ክራር የለን። ሕጂ ረኺብካዮ ኣለኻ፣ ምስቲ መሬት ኣሳጥሞ ኢልዎ። ካልእ ኣይኮነን እኮ ዳዊት እኮ ሰሚዕዎም እኮ እዩ። ሳም ኤክስተንት እኮ እንታይ ገይሩ እዩ? ልክዕ ምስ ኣበላ ነታ ክዳኑስ እንታይ ገበረ እያ ትብል? ልቡ ወቕዖ እያ ትብል። ገለ ሰንስ ገይሩ። ጽቡቕ ከም ዘይኮነስ ኣብ ውሽጡ እንታይ ገይሩ? ሰንስ ገይሩ። ኦ፣ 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 ኢደይ ናብ ቅቡእ እግዚኣብሔር ኣየንብሮን እየ። ኣምላኽ ተደልዩ ይቕተሎ። ኣቱም ሰብ ኡርያ ግደፉ ኢልዎም። ገፊሕ ኣይኮነን እዚ? ንኽገፍሕ ምኽንያት ዝኾነ እኮ እታ ልቡ፣ እታ ሰንሰር እያ። ኣነ ሓንቲ ካብተን ጸሎተይ እንታይ እያ መሲልኩም? ኣብ ልቡ ሰንስ ዘይገብር ሰብ ሓልወኒ። ኣሜን ባበሉ፣ እንታይ ኢልኩም? It's my prayer. You have to pray like that prayer ከኣ እስኹም። ምኽንያቱ ዳሕራይ ክመጾ እየ። ዳዊት እንታይ ኢሉ ከምዚ ይጽሊ ከም ዝነበረ። ልክዕ እቲ ልቢ ክገፍሕ ከሎ ትእዛዛት እግዚኣብሔር እዩ ኣብ ውሽጥኻ ዝጎይ፣ ካልእ ኣይኮነን። ስለዚ ልቢ ክሕሎ ናይ ግድን ክገፍሕ ኣለዎ። ሕጂ መንፈሳዊ ጸሎትና ንዓና ካብ ጸሎት ያዕቤጽ ንመሃሮ፣ enlarge your heart። ኣሜን። ልብኻ፣ ምኽንያቱ ጸቢብ ልቢ ጥራይ እንድሕር በዚሕዎ ቤት ኣምላኽ ክንሰታተር ኣይንኽእል። ክንጎዳዳእ፣ ክሳዕ እሱ ዝመጸና ክንጎዳዳእ ኢና። ኣነ ከማን እንታይ ኣብ ገሊኡ ዝፈርሕ፣ ክትንጠቕ ከለኻ ከማን ምስሕሓብ ከይሉ። ነዊሕ ዘመን ጸልየ፣ ንስኻ ቀዲምካ ኣይትንጠቐንን። ክሳዕ ከምኡ ዝኸዱ ሰባት ኣለዉ። ኣብኣ ጥራይ ምሕረት ይግበረልና። ሕጂ እቲ ልቢ እንድሕር ደኣ ጸቢብ ኮይኑ፣ ሰብ ብቐሊሉ እዩ ዝትንከፍ፣ ኣምላኽ ተዘይረዲእዎ። ሰብ እኮ፣ ሰብ እቲ ሰብኣውነቱ ክሳዕ ዝትንከፍ እዩ። ገለ እንድሕር ትንክፍ እንድሕር ኣቢልካያ፣ ሓሞት ዝነዝዕ ሰብ ኣሎ። ስለዚ እቲ ልቢ ምግፋሕ ኣገዳሲ እዩ። ስለዚ ሓደ ሓደ ግዜ ጸሎት ሰብ ተጠፊእዎ ይግረም እያ። ጸሎት ክጠፍኣካ የብሉን። ከምዚ ኢልካ ጸሊ። እቲ ልበይሲ ምጠጦ በሎ። እንታይ ግበሮ? እወ፣ ምጠጦ ኣብሎ በቃ። ምኽንያቱ ተዋሪደ ምባል ጽቡቕ እዩ። በቃ ሰባት ቅልጥም ንእሽተይ ነገር ሕዝ ኣቢልካያ፣ ንሓንቲ ነገር ኣብ ኩርምትኻ 3 ወርሒ ምሳኻ ትኸይድ። 3 ወርሒ መንፈስ ምሳኻ የለን ማለት እዩ። ምኽንያቱ ከይዱ ኣሎ። እቲ ቂም እንዳገበለ፣ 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 ገበል ተመን ዓንቀዱ እንዳበለ ናብ ሌዋታን ክኸይድ እዩ ማለት እዩ። ሕጂ እዚ ጽቡቕ ነገር ኣይኮ። ኣብ ቤት ኣምላኽ ኣየጸልየካ፣ እስኻ ተዓጺኻ፣ ሰማያትካ ተዓጹ፣ ነቲ ናይ እግዚኣብሔር ክብሪ ኸኣ እንታይ ትገብሮ? ትኽልክሎ። ስለዚ ከሕጽሮ፣ ምግፋሕ ልቢ ኣገዳሲ እዩ። ኣብኡ ስለ ዘይኮነ እቲ ስብከት ኢሎም። ግን ካብቲ ትጸልዮ ጸሎት፣ ካልእ ክንጽልዮ ንኽእል፣ ትቆጻጸሮ ኣየራት ምዕባይ። ሰብ ካሪ ዝገብሮ ናቱ ዝኾነ ደበና ኣለዎ። ፍለጠና ዶ ከምኡ? ሓደ ሓደ ግዜ ሰባት ኣብ ቤት እግዚኣብሔር ህልውንኦም፣ ናይ ነፍሲ ወከፍ ሰብ ኣሎ ከምኡ። ግን እቲ ድሕዞ ደበና፣ እቲ ካሪ ዝገብሮ ፕረዘንስ ናቱ ጽልዋ ዘለዎ ሰብ ከ ኣሎ። ሕራ ኣስተውዒልና ማለት እዩ። ሞር ምስ እግዚኣብሔር ኢንጌጅ ዝገብር፣ ዝጽሊ፣ ዝቓትት፣ ዝማልድ፣ ኣብ ቅድሚ ኣምላኽ ሞር ኣዋር ዝወስድ ሰብ፣ እቲ ናቱ ፕረዘንስ ሒዝዎ ዝመጽእ ኣየራት፣ ወላ ንዓኻ ክብድ ኢልካ ጸኒሑ ጥራይ ሰላም እንተኢልካስ ቅልል ይብለካ። ተኣሚን ደወሉት። ወይ ይሃበኒ ይሃብኩም። ቅልል ይብለካ። እሱ ምስ መጺኡ ጥራይ ኣብቲ ዙርያኻ ኮፍ ምባሉ ሲ፣ እቲ መንፈስ ናቱ ምስ መንፈስካ እንታይ ይኸውን? ገጽ ሰብ ንገጽ ብጻይ እንታይ ይገብሮ ኢሉ ወይ ስሕሎ ዶ ሓቀይ? በቃ ምስኡ ጠጠው ጥራይ ብምባልካ ሲ፣ ስዒቦምኻ ዘሸገሩኻ ገለገለስ ገፍ፣ ገፍ፣ ገፍ ይብሉ በቃ። ስለዚ ከምዚ ዓይነት ዶባት ከኣ እግዚኣብሔር ምሻሎ፣ ኣብ ከምዚ ዓይነት ፕረዘንስ ክእትወና ነፍሲ ወከፍና ክንጽልዮ ይግባኣና። ቅብኣትና ኸ ከምኡ፣ ፍረና፣ ዕዮና፣ ኣገልግሎትና፣ እዚኦም ክገፍሑ ዘለዎም፣ ክዓብዩ ዘለዎም ነገራት እዮም። ነዚኦም ክትጽልየሎም ጽቡቕ፣ እግዚኣብሔር ይመስገን። ኣሜን። ተከተክፍሖም፣ ክትግትሮም፣ ዶብካ ክሳዕ ላዕሊ ክኸውን እግዚኣብሔር ይደግፈና። ኣሜን። ምስ ግዜ ስለ ዝጎይ ዘለኹ እየ። ሳልሳይ፣ ኢድካ ኸኣ ምሳይ እንተትኸውን ኢልዎ። ቀዳማይ ተባሪኹ፣ ካልኣይ ዶቡ ገፊዑ፣ ሕጂ ኸኣ እንታይ ኣድልያቶ? ኢድ እግዚኣብሔር። እዛ ሕያወይቲ ኢድ እዚኣ፣ ኣሜን። እዛ ትሓቑፈካ፣ እዛ ትሰትረካ፣ እዛ ንኽትጎይ ዘይተዕንቅፈካ ሕያወይቲ ኢድ እግዚኣብሔር ከኣ ምሳይ ተትኸውን። ሓንቲ ካብተን እናረኣኹ ደስ ዝበላኒ ሲ፣ መሃልየ መሃልይ እንታይ ኢላቶ? ጸጋመይትኻ እንታይ ትገብረኒ በሉኒ እታ? ተተርእሰኒ። እታ የማነይትኻ ኸኣ ትሓቑፈኒ። ዋ፣ ክልቲኤን እንድሕር በዚ እንድሕር ተሓቒፍካ፣ በዚ ኸኣ እንድሕር ተተርኢስካ ሲ፣ መን እዩ ክምንጥለካ? እንኳዕ እባ መተርኣስ ፈጠሩ ምሽ ንብል ኢኻ። ምኽንያቱ ብዘይ መተርኣስ ኣብ ገለ፣ ብፍላይ ኣብዚ ቤት ማእሰርቲ ኣብ ገለ ቦታ፣ ኣይደኖ፣ መተርኣስ ዘይብሉ ኣጋጣሚታት ኣሎ። ኣብተን መተርኣስ ዘይብለን፣ ኣይደኖ፣ ከመይ ኢልኩም ደቂስኩም ትኾኑ ኢለ ይሓስብ ኣነ። ኣነ ርእያ ስለ ብኸቢድ ኣይኮኑን፣ ግን ብገለ ግን ሕልፍ ኢለ ገርገራ ዝበሃል ቦታ ንኽስታይ ኢሎም ምስ ወሰዱናስ መተርኣስ ኣይተማላእናን፣ ረሲዕናዮ። ሓደ ነይሩ ግን ኣብ ዝኾነ መተርኣስ፣ ኣንታ ከመይ ዓይነት ሰብ ኢኻ ንስኻ? ኣነ መተርኣስ ረሲዐ እየ፣ ብዘይ መተርኣስ ከይደ። እሱ ግን ክንዲ ገለ ኾን መተርኣሱ ግን ኣምጺኡ በቃ። ሽዑ ነቲ መሸማዕ፣ ነቲ እማን ገለ፣ መቸም ብዘይ መተርኣስ ሓንቲ ለይቲ ሓዲርና፣ እዚትናሲ ኣይተሓደር እዩ። ሕጂ መተርኣሰይ እዩ ክትብል ከለኻ፣ ክትብል ከላ እዛ ሰብ እዚኣ ጸሓይ ኣሕሪራታ ዝነበረት፣ ኣታኽልቲ ወይና ዝገደፈት፣ ጽቡቕ ነገር ዘይነበራ ሰበይቲ ድያ ዋላ ጓል እያ? እዛ ሱላሚት ማለት እዩ። ስለዚ ኣብ ምዕራፍ 2 ግን ልክዕ እቲ ፍትዋ ምስ ረኸባ፣ ናብ ቤት ወይኒ ኣእተወኒ፣ ሰንደቕ ዕላምኡ ኣብ ፍቕሪ እዩ፣ ምሳይሲ ከምዚ እዩ ኢላ፣ ቀይርዋ፣ ሰብ ገይርዋ። ሕጂ ሽዑ ልክዕ ዕርቕ ምስ በለት፣ ኣብ ጸጋመይቱ ይትርኣስ፣ ኣብ የማነይቱ ኸኣ ይሕቆፍ። ኣሜን። እሱ እንድሕር ሓቒፍካ፣ ኣታ ዋይ፣ ሸላ፣ ሰብ ሓቒፍካ እኳ ትሕጎስ። ገሊኡ እሞ እሾኽ ኣሎ፣ ነዛ ንኽትሓቑፎ እሾኽ። ትሓቑፎ ተቕርቦ እዩ። እርዳእና ደሎ? ንዝኾነ ሰብ ኣብዚ ሕጂ ዝኾነ ምስ ኩልናስ ንላለ ኢና፣ ንሓድና ንፋለጥ ኢና፣ ጽቡቕ ጌርና። ምስ ገሊኦም ግን ቅርብ ዝበለ ዝምድና። ሕጂ እቲ ምሕቋፍ ኢንቲሜሲ እዩ ዝዛረብ። እምበር ንማንም ሰብ መጺኻሲ ሕቑፍ ዋላ ክስዕሞ ከለኻ ንገሊኡ ትብለሉ ሰብ ኣሎ፣ ዘይቅረብ። ገሊኡ ኸኣ ሃግ ትገብሮ፣ እቲ ኣትሞስፈሩ ኢዚ ዝኾነ ሰብ ኣሎ። ሓቂ ንዛረብ። ዋ፣ ሕጂ በቃ ፍልልዩ እሱ እዩ ማለት እዩ። ገሊኡ ዘቕርብ ኣሎ ቀልጢፉ፣ ገሊኡ ኸኣ ሪፐል ዝገብር ኣሎ። ከምኡ እዮም ኢላ ምሂሮምና። ሪፐል ሓደ ኸኣ ትራክ ትገብር ኢሎም። ስለዚ ኣትሞስፈርካ ኢዚ ምግባርሲ ጭውነት እዩ ማለት እዩ። ዝኾነ ሰብ ምጽእ ኢሉ ክሳዕ ፖዚቲቭ ሞቲቭ ክሳዕ ዝኾነሲ እግዚኣብሔር ይመስገን፣ ኣሜን። ከምቲ እግዚኣብሔር ኣብ ዝኾነ ሰዓት ድሓቑፈና፣ ንሕና ኸኣ ሓቖፍቲ ኣሕዋትና ክንከውን እዩ ዝምህረና። ጎይታ ይባረኽ፣ ኣሜን። ኣንደር ኤኒ ሰርከምስታንስ ዘሎ ሰብ፣ ኣብ ጽቡቕ ይኹን ኣብ ሕማቕ ንዘሎ ሰብ፣ ብውሽጡ እንታይ ይሓልፍ ስለ ዘይትፈልጦ፣ ሕቑፍ ኣቢልካ ክስዕሞ ከለኻ ናቱ ዝኾነ ዝሓልፍ ነገር ኣሎ፣ ስፒሪቹዋል። ኣሜን። ክስቶ ሕቑፍ ምስ ኣበለንስ ገለስ ግፍፍ ኢልለይ ዝብሉ ሰባት ኣለዉ ምሽ? ከምኡ ማለት። ስለዚ ተሓቋቆፍ እዩ እቲ መልእኽቲ ናይዚ ናይዛ መሃልየ መሃልይ ማለት እዩ። ካልእ ኣብ ነህምያ ኣብ እዝራ ትርኢናዮ እቲ ቃላት ዳርጋ ኦልሞስት ዘ ሴም እዩ። ኢድ እግዚኣብሔር ከዓ ምሳይ ነበረት ኢሉ ነህምያ ምዕራፍ 2 ጥቕሲ 7 ከይድኩም ኣንብቦ ምስ ግዜ ኣነ ክጎይ። ምኽንያቱ ካብ ንጉስ ዝልመን ነገር ለሚነ ኢሉ። እቲ ንጉስ ክበንስ ኢድ እግዚኣብሔር ምስ መን ነይራ? ምሳይ። እንታይ ማለት እዩ? You got favor። ኢድ እግዚኣብሔር ምሳኻ ትኮን ከላ ሞጎስ ኣለካ። ኣብ ዝኾነ ይኹን ኦፊስ ከድካ እምቢ ንኽብሉኻ ዓቕሚ የብሎም። They don't have courage። ልክዕ ምስ መጻኻዮም ኣነ ብህይወተይ ስለ ዝረኣኽዎ ኢድ እግዚኣብሔር ለሚነ ሞጎስ ኣምላኽ ለሚንካ ዝኸድካዮ ወላ እቲ ገጹ ገጽ ነብሪ ዝመስል ሰብ ከይተረፈ ኣባኻ በጽሑ ይልቀቕ እዩ። ሽዑ እቶም ሰባት ከመይ ጌርካ ረኺብካዮ ዝወረቐት ተኢሎምኻስ it is the favor of God፣ ናይ እግዚኣብሔር ኢድ እዩ። ክንደይ ርኢና ኢና ብፍላይ ኣብ ኣስመራ ብወረቓቕቲ ስለ ትሽገር ማለት እዩ። ግን ኢድ ኣምላኽ ስሙ ይባረኽ። ሓደ ግዜ እዝራ ከዓ ከምኣ ገይሩ ኣሎ። ካብ ንጉስ ሲ ጭፍራ ክንልምን፣ ካብ ንጉስ ኣብ መገዲ እንታይ ድገብሩና ዝሕልውና ምልማንስ ሓነኽኩ። ንምንታይ? ኢድ እግዚኣብሔር ሲ ነቶም ዝፈርህዋ ምስኦም እያ ኢለዮም ስለ ዝነበርኩስ ካልኣይ ግዜ ክልምኖም ኣይደለኹን ኢሉ። ስለዚ ሕያዊቲ ኢድ ኣምላኸይ ምስ መን ነበረት ኢሉ ሽዑ? ምሳይ ነበረት። እዚ ኩሉ መገዲ ዝኸድዎ ክንደይ ኪሎ ሜተራት ከዓ ኢድ እግዚኣብሔር ሓልያቶም። ስለዚ ሰብ እዚ ተረዲኣቶ እያ ኢድ ኣምላኽ። ተረዳእና? ኣሜን። ምጽላይ ጽቡቕ እዩ። ኢድካ ምሳይ ክትከውን ክትብል ሲ ጽቡቕ እዩ። ግራንት ኣይትውሰድዎ። ካብ ኣፍኩም ክወፅእ ኣለዎ። ሎሚ ኣብ ዝኸዶ ዘለኹ ዕዮ፣ ሎሚ ኣብ ዝኸዶ ዘለኹ ጉያ ኢድ እግዚኣብሔር ምሳይ ትኹን ኢልካ ሻውት ምግባር ስሙ ይባረኽ። ጽባቐ እዩ። ራብዓይ ዝጸልዮ ኣዝያ ብጣዕሚ ትገርመኒ ጸሎት ከዓ ከይጭነቕ ድማ ካብ ክፉእ ከም ዝድሕን ከዓ እንተ ትገብረኒ። ሕስብ መብሎ በረኸት መጺኡ፣ ዶብ ገፊሑ፣ ኢድ እግዚኣብሔር መጽያ። እዛ ጸሎት ራብዒቲ ተዘይጸሊኻያ፣ ሸጡ ኸ እንታይ ስርሑ? ዶብካ ገፊሑ፣ እ? በረኸት ኣምላኽ መጺኡ፣ ኢድ ኣምላኽ ኣብ ልዕሊኻ ኣሎ። እዛ ጸሎት እዚኣ ኣገዳሲት እያ። ኣሜን። ብኣ ገይሩ ኣሲርዋ። ምኽንያቱ ዝጻባእ ነገር ኣሎ ኩሉ ሰዓብ ዓለም። ኣብዚ ክሳዕ ዘለና ግድን ነታ መንግስቲ ኣምላኽ ደጌታት ሲኦል ኣይሕይልዋን እዮም፣ ግን እንታይ ይገብርዋ እዮም? እያ ይጻብእዋ እዮም። ስለዚ እንድሕር ተዘይተጻቢእካ ሸጡ ዕረፍቲ ወሲዱ ኣሎ ማለት እዩ። ግድን ኣንታጎኒስቲክ ዝኾነ ፓወርስ ኣለዉ። ዝስንደው፣ ዝውርወሩ፣ ጠጠው ዘብሉ ነገራት ግድን እዮም። ስለዚ ከይጭነቕ ማለት ናብቲ ዝነበርክዎ ጭንቀት፣ ናብቲ ገዲፈዮ ዝመጻኹ ከይመልሱኒ። ሕጂ ኸዓ ደጊም ከይጭነቕ፣ ደጊም ከም ሽመይ ከይከውን። እዞ ምኽንያቱ ጸላኢ እንተመጺኡ ከም ውሕጅ መጺኡ ዝድምስሰካ። ስለዚ ደጊም ናብቲ ዝገደፍኮ ባክግራውንድ ከይምለስ ምእንቲ ከይጭነቕካ ካብ ኩሉ ክፉእ ከም ዝሕሎ እንተ ትገብረኒ ኢልዎ። ንኣብነት ኣብ ዳዊት እንድሕር ደኣ ርኢናዮ ኣዝዩ ጸላያይ፣ ብፍላይ ከዓ ንዳዊት ዘጋጠሞ ብዙሕ ዝዓይነቱ ውርወራ ስለ ዝነበረ ዝጸልዮ ጸሎት እስከ ብሓንሳብ ንርኣዮ። መዝሙር 64። ነፍሲ ወከፍና ድማ ከምኡ ዓይነት ጸሎት ክንጸሊ እዩ እቲ መልእኽቲ ሎም መዓልቲ ዝፈስስ ዘሎ ማለት እዩ። እንታይ ኢሉ? እታ ኣርእስቲ ናይ ጸሎት እንታይ እያ ትብል? ድሕር ደኣ ርኢናዮ ኣምላኽ ምእንቲ ክሕልወካ ዝግበር ጸሎት እስከ በሉኒ። ጸሎት መን ክሕልወካ? ኣምላኽ። ወኣምላኽ ክምህለል ከለኹ ድምፀይ ስማዕ፣ ንህይወተይ ካብ ፍርሃት ጸላኢ ሓልዋ። ካብ ሕቡእ ምኽሪ ሕሱማት፣ ካብ ህውከት ገበርቲ እከይ እንታይ ግበረኒ? ሰውረኒ። ካብቶም ኣብ ሕቡእ ቦታ ንንጹህ ክወግኡስ መላሕሶም ከም ሰይፊ ዝስሕሉ፣ ፍላጻታቶም መሪር ቃላት ዘዝግቡ ሰውረኒ። ብድንገት ይወግኡ ኣለዉ ኣይፈርሁን ድማ። ስለዚ እቶም ተዋጋእቲ ኩሎም እዚኦም ምንም ናይ እግዚኣብሔር ፍርሂ የብሎምን፣ ኣየውዕልካ ማለት እዩ። ኣብ እኩይ ሃቐና ይጸንዑ፣ መፈንጠራ ክጻውዱ ይመኽሩ፣ መን ከይርኤና ይብሉ ኣለዉ። እከይ ሓሰቡ፣ ረእይዎ እቲ ምርመራ፣ እቲ ፍሕሶ ረእይዎ። እከይ ሓሰቡ፣ ኣዝዮም መርመሩ፣ ነቲ ተመርመረ ምኽሪ ኸዓ ፈጸሙ። ውሽጢ ነፍሲ ወከፍን ልቡን ከዓ እንታይ ኢልዎ? ዓሚቕ እዩ። ስለዚ ካብዚኦም ክትሕሎ ትጽሊ ዶ ይጽልን? ትጽሊ እምበር። ከምዚኦም ዝዓይነቶም ማለት እዩ ናይ ቀትሪ ኣዛብእ እግዚኣብሔር ክሕልወካ ክትጽሊ ጽቡቕ እዩ። ምኽንያቱ ዝመኽርዎ ምኽሪ ተራ ምኽሪ ኣይኮነን። ብቐሊል ጣዕ ተብሎ ምኽሪ ኣይኮነን። Unless and otherwise ኣብ ቅድሚ ኣምላኽ ተዘይጸሊኻ እግዚኣብሔር ተዘይቀሊዕዎ ከምዚ ዓይነት ምኽሪ ኣሎ። ነዚ ከጻውዱ ለይትን ቀትርን ንስግኦም ብሕልሚ ዝመልእዎ ሰባት ኣለዉ ማለት እዩ። ስለዚ ካብዚኦም እግዚኣብሔር እንታይ ክገብረካ? ክባልሃካን ክሕልወካን you have to pray። ሽዑ እንታይ ኢሉ? ኣምላኽ ይወግኦም፣ ድንገት ብፍላጻ እንታይ ይኾኑ? ይቆስሉ። ይወድቁ፣ መላሕሶም ዝበሎ ናብኦም ይምለስ። ዝርእዮም ዘበለ ርእሱ ክንቕንቕ እዩ። ሕጂ እዚ ጸሎት ጸልዩ ምስ ተመለሰሉ እንታይ ይብል ኣሎ? ኣምላኽ ይወግኦም፣ ድንገት ብፍላጻ እንታይ ይኾኑ? ይቆስሉ። ስለዚ ጸሎትካ ኣይድርበን እዩ ማለት እዩ። ሓልወኒ ኢልካ ምጽላይሲ መንፈሳዊ ጭውነት እዩ ማለት እዩ። ኣምላኽ ይመስገን። ኣሜን። ካብ ኣምላኽ ዝመጽእ ሓለዋ ስለ ዘሎ። ምኽንያቱ ብዙሕ ግዜ ህይወቱ ብሞት፣ ሞት ናይ ድነ እንዳሓለፈት እዩ ናብ ንግስነት መጺኡ። ካብ ሳኦል ጀሚርካ ክቐትልዎ፣ ከሳውድሉ ክንደይ ነገር ዘይተፈተነ ዳዊት። ዛስዋዩ ሓቁ እዩ ከምዚ ዓይነት ጸሎት ክጽሊ ማለት እዩ። ስለዚ እንታይ ይጻወደልካ ስለ ዘይትፈልጥ፣ እንታይ ይመጸካ ስለ ዘይትፈልጥ፣ ኖት ኣብ ጥዕናኻ ኣሎ፣ ኣብ ኣእምሮኻ ኣሎ፣ ኣብ ሓሳብካ፣ ኣብ ስድራኻ፣ ኣብ ቆልዑኻ፣ ኣብ ኩሉ ነገር እንታይ ይመጽእ ኣይትፈልጥን ኢኻ። ስለዚ ነዚ መለኮታዊ ዝኾነ ዲቫይን ዝኾነ ፕሮቴክሽን ናይ እግዚኣብሔር ደቅኻን ነብስኻን ኣገልግሎትካን ህይወትካን ብደም የሱስ ምቕጻር ኣገዳሲ ጸሎት እዩ። ጎይታ ይባረኽ። ኣሜን። ኣብ መወዳእታ ንሪኦ ኸዓ ኣምላኽ ድማ ነቲ እሱ ዝበሎ ኩሉ እንታይ ገበረሉ? He granted his prayer ኢልዎ። በቃ ጸሎቱ መለሰሉ። በዚኣ ከነጠቓልላ። እቲ እግዚኣብሔር እቲ ንጽልዮ፣ እቲ ምሽ ንቓትቶ ቅድሚ ኣምላኽ ንቆርቦ ነገር ሲ እግዚኣብሔር ይሰምዖ እዩ። ከይጻንዖ ሲ እዝኒ ዝገበረ ሲ ዓይኒ ዝገበረ። ስለዚ ቦልድ ኢናፍ ክትከውን ኣለካ። ክትጽሊ ከለኻ ሲ ድሮ ነቲ ዝጸለኻዮ ጸሎት ከም ዝሰምዓካ ፈሊጥካ እንታይ ክትከውን ኣለካ? ከም ሃና ገጻ ጎይቲ መሲላ ኣይተራእየትን። እፍለጠካ እዩ፣ እስምዓካ እዩ። ዝሰምዕ ኣምላኽ ስለ ተምልኽ፣ ዝዛረብ ኣምላኽ ስለ ተምልኽ፣ ናብ ኣምላኽ ጸሎትካ ምስ ኣፍሰስካዮ ኣብ መንፈስካ ድመጹ ሪፍሌክሽንስ ኣለዉ። ናይ ጸሎት ሪፍሌክሽንስ ማለት እዩ። ቦልድ ኢናፍ ትኸውን። ኣሜን። ኣይትፈርሕን፣ ኣይክትሓንክን ኢኺ ምሽ ኢልዋ። ልክዕ ከምኡ ማለት እዩ። ፈጣሪኺ ሰብኣይኪ ኢልዋ። ስለዚ እቲ ጽላል ዝኾነ እግዚኣብሔር ክዝርግሕ ከሎ ኣምላኽ ይመስገን፣ ኩሉ ነገር ይቃንዓልካ፣ ይከዋወነልካ። ዝሰምዕ ኣምላኽ ከም እነምልኽ ከኣኒ ኣብ ብሉይ ኪዳን ተጻሒፍልና፣ ኖት ኣብ ሓድሽ ኪዳን ጥራይ። እግዚኣብሔር እንታይ ይገብር እዩ? ይሰምዕ እዩ። ጸሎትካ ኣይንዕቅን እዩ። ጸሎተይስ እንታይ ኮይኑ እዩ ደይሰማዕ? ምናልባት ነቲ ናትኩም ናይ ውልቃዊ ጸሎት ትጽልይዎ ጸሎት ኣንኢስኩም ኣብቶም ፍርዝን ፍርዝን ዝበሉ ውጽእ ውጽእ ዝበሉ ሰባት ጥራይ እንዳጎየኻ ጸሎትካ ከተፍስስ እዚ የብቅዕ። ኣሜን። ኣምላኽ ናይ ነፍሲ ወከፍ ሰብ ድምጺ ዝሰምዕ ኣምላኽ እዩ። ንነፍሲ ወከፍ ካብ ኣፉ ድምጺ ዝደሊ ኣምላኽ እዩ። ዝንዕቕ ኣምላኽ ኣይኮነን። ምናልባት እቲ ኣገባብ ኣመላልስኡ ይፈላለ ኸውን። ንበይንኻ ዝጸለኻዮ ጸሎት እሞ ብሓውኻ ክምልሰልካ ገይሩ እግዚኣብሔር ናብ ዝተፈላለየ ቦታ ኢንክላይን ክገብረካ ይኽእል እዩ እግዚኣብሔር። እሱ ይኮንኩን ንብል ዘለኹ፣ ግን ፈርስት ኦፍ ኦል ግን you have to kneel። ኣሜን። ኣብ ቅድሚ እግዚኣብሔር እንተ ደኣ ተንበርኪኽካ እግዚኣብሔር ዝሰምዕ ኣምላኽ ምዃኑ እዩ ካብዚ መጽሓፍ እዚ ንመሃሮ ማለት እዩ። ስሙ ንዘለኣለም ይባረኽ። ኣምላኽ ከምዚ ዓይነት ኣርባዕተ ጸሎት ካብ መሃረና፣ ነፍሲ ወከፍና ድማ ነዚ ጸሎት ንትግሃሉ። ኣሜን። ካብ ዘለናዮ ሓፍ ኢልና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ሓንሳብ ንጸሊ እስኪ። እግዚኣብሔር ይመስገን። ኣምላኽ ክረድኣና እዩ። እግዚኣብሔር ይባረኽ። ሃሌሉያ። ዶባተይ ከግፍሓለይ፣ ኢድካ ምሳይ ክትከውን፣ ከይጭነቕ፣ ክሕሎ እናበለ ይጸልዩ። እግዚኣብሔር ይመስገን። እስኪ ኣሕዋተይ፣ እዚ ቃል እዚ እንድሕር ኣብ መንፈስኩም ኣቲኩም፣ እግዚኣብሔር ይባረኽ። እቲ ክጽለ ዘሎ ካብዚ ኣርባዕተ ዓይነት ጸሎት እናጸለኹም ሓንሳብ ምሳይ ጸልዩ። ገሊኡ ሰብ ክሕሎ ይጽሊ፣ ገሊኡ ዶቡ ክገፍሕ፣ ገሊኡ ኸዓ እግዚኣብሔር ይመስገን በረኸት እግዚኣብሔር ከኣ ዝደሊ ሰብ ኣሎ። ምክንያቱ ካብ ወርሒ ናብ ወርሒ ክሰግር ዘይክእል ሰብ ኣሎ ኣብ ማእከል። ኩሉ ግዜ ወርቲ ካብ ቅድሚ እግዚኣብሔር ዕጣን ምዕጣን ሰናይ እዩ። ኣሜን። ስለዚ እስከ እግዚኣብሔር ይመስገን፣ ሃሌሉያ፣ እደልየካ ኣለኹ እስከ በልዎ። ሎሚ ዶበይ ከተግፍሕ፣ ነገራተይ ከተግፍሕ፣ ሃሌሉያ፣ ከይጭነቕ ኢድካ ምሳይ ክትከውን። ኣንታ ነቲ ዘየለ ናብ ህልው ተምጽኦ ኢልዎ። እግዚኣብሔር ይመስገን። ዘየለ ነገር ኣብ ህልው ዘምጽእ እግዚኣብሔር ኣለካ። ዘዕንቅፈካ እምኒ ዝቐልዓልካ እግዚኣብሔር ኣለካ። ናብ ላዕሊ ምስ ጠመታ እቲ እምኒ ካብ ኣፍ መቓብር ተገልበጠ እኮ እዩ ዝብል። ኣብ ላዕሊ ኣድረስ ኣሎ። ኣሜን። ኣብ ላዕሊ ፈውሲ ኣሎ። ኣብቲ ላዕሊ፣ ኣሜን። ሃሌሉያ፣ ሃሌሉያ። ጸሎትካ ተሰሚዑልካ ኢልዎ ንዘካርያስ። ኣጆኻ ኣይትፍራሕ። ትትወልዶ ዮሃንስ ክበሃል ኢልዎ፣ ግሬስ ክኸውን ኢልዎ። ሃሌሉያ። ካብ ኣምላኽ እስከ ሞገስ ለምኑ። እግዚኣብሔር ይመስገን። ኣብ ወረቃቕትኹም፣ ኣብ ፕሮሰስኩም፣ ኣብ ህይወትኩም፣ ኣብ ሓዳርኩም፣ ኣብ ደቅኹም ሓለዋ ክኸውን እግዚኣብሔር ይባረክ። ሃሌሉያ። ዩዝ ዮር ታይም። እግዚኣብሔር ይመስገን። እዚ ናይ ሕብረት ጸሎት ንጠቀመሉ። ሃሌሉያ። ነገራተይ ሰጊረ ዝኸደሉ፣ ኩነታተይ ሰጊረ ዝኸደሉ፣ ነጸላተይ ጥሒሰ ዝኸደሉ፣ ንቐጽርታት ጥሒሰ ዝኸደሉ፣ መንፈሱ እዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣይፈርህን እየ፣ ኣሎ ምሳይ። ከበርትዓኒ ከለምልመኒ ኣሎ ምሳይ። በይነይ ኣይኮንኩን፣ ከፈጽመኒ ከበርትዓኒ ከሳልየኒ። ሃሌሉያ፣ ሃሌሉያ። ልዕሊ ልዕሊ ማዕበል ዘስግረኒ፣ ኣውሎ ንፋስ መጺኡ ዘየፍርሃኒ። ልዕሊ ልዕሊ፣ ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየፍርሃኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ ታውሎ ንፋስ ተገኒሒ ብሓያል ስም የሱስ። ኣየስጥማንዮ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣየስጥማን እዩ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ከበርትዓኒ፣ ኣሎ ምሳይ፣ ከሰጉመኒ፣ ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ። ኣይሰጥምን እየ፣ ኣሎ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ፣ ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማንዮ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣይሰጥምን ኢኻ፣ ኣየጥምን እየ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ሃሌሉያ። ጎይታ ስምካ ይባረኽ። ስለ ዝሓገዝካና ተመስገን። እስከ ኩላትና ኣእዳውና ሓፍ ንብል። እግዚኣብሔር ይባረኽ። ናይ እግዚኣብሔር ሞጎስ ኣብ ልዕሌኹም ይኹን። ሃሌሉያ። እግዚኣብሔር ዝለመንኩሞ ይሃብኩም። ሃሌሉያ። ብሞገሱ ከረኑ የጽንዓልኩም። ንቐርንኹም ከም ጎባይ ይግበሮ። ንቐርንኹም ከም ጎባይ ይግበሮ። ንሓይልኹም ከም ርኤም ይግበሮ። ሃሌሉያ። የሱስ ጎይታ እዩ። ኣብ ውሽጠይ ኣይትፍርሒ ዝብል እዩ ዝመጸኒ ንሓንቲ ሓፍቲ። እግዚኣብሔር ይመስገን። ኣይትፍርሒ። ሃሌሉያ። ኣይትፍርሒ። ኣሜን። ሃሌሉያ። Don't be afraid. ኣየስጥማንዮ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣየስጥምንያ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ልዕሊ ልዕሊ ማዕበል ዝወስደኒ፣ ኣውሎ ንፋስ መጺኡ ዘየፍርሃኒ፣ ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየፍርሃኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። የሱስ ጎይታ እዩ። ኣእዳውኩም ሓፍ ኣብሉለይ። እግዚኣብሔር ይባረኽ። እግዚኣብሔር ብንቑጽ ምድሪ ኣስገሮም እዩ ዝብል። ትፈርሕዮ ኣይወርሰክን እዩ። ትፈርሖ ኣይወርሰካን እዩ። ሃሌሉያ። ብንቑጽ ምድሪ ኣሳገረኒ ኢሉ። ሓዘኒ፣ ሓብሓበኒ፣ ሓንገሮ ሓዘሎ እኮ እዩ ዝብል። ክሕንግረካ እሙን እዩ እሱ። ከጥሕሰካ ንሱ እሙን እዩ። ጎይታዬ ተመስገን። ሃሌሉያ። ናብ ዘኬዎስ ዝረኣየ እግዚኣብሔር ምሳኹም ኣሎ። ኣብታ ቦታ ምስ በጽሐሲ ኢሉ ኣንቃዕሪሩ ናብ ዘኬዎስ ጠመተ ኢሉ። ሓንቲ መዝሙር ክሰምዕ ከለኹ እንታይ ኢሉ ሽዑ? ኣነስ እርእየካ እምበር ትርእየኒ ኢለ ኣይሓሰብኩን ትብል መዝሙር ሰሚዐ ሓደ ግዜ፣ ብጣዕሚ ገሪማትኒ። ዘኬዎስ ዝበሎ እኮ እዩ። እንታይ ኢሉ? ኣነስ እርእየካ እምበር ትርእየኒ ኢለሲ። ከምኡ ዓይነት ሰብ ተለኻ ሎማዓንቲ ርኢካ ኣሎ። ሃሌሉያ። ዝተረኣኻ ህዝቢ ኢኻ። ዝተሰተርካ ህዝቢ ኢኻ። ብንቑጽ ምድሪ ንኽትሳገር ኣብ ሕቖ እግዚኣብሔር ኣለኻ። ሓንጊሩ ዘስግር። ሃሌሉያ። ጎይታ ነመስግነካ። ጉባኤና ሓሉ፣ ነፍሳትና ሓሉ። እግዚኣብሔር ካብ ክፉእ ዘበለ ኩሉ ሓልወና። ዶብና ክገፍሕ ንጽሊ። ከም ቤት ኣምላኽ፣ ከም ኣገልገልቲ፣ ከም ምእመን፣ እግዚኣብሔር ጎይታ ሰራዊት ሆይ፣ እንሆ ነዚ መጓሰ ሒዘ ናባኻ ቀረብኩ። ዶብ ናይዚ ማሕበር ኤቨንኤዘር ይስፋሕ። እግዚኣብሔር ንሰሜን ገጹ ይኺድ፣ ንደቡብ ገጹ ይኺድ። እግዚኣብሔር ንምብራቕ ኣቢሉ ይኺድ፣ በኢየሱስ ስም ንምዕራብ ኣቢሉ ይኺድ። እግዚኣብሔር ዶቡ ኣይከልከል። እቲ ዶብ ናብ ጃምሁር ይኺድ፣ እቲ ዶብ ናብ ላቪንግተን ይኺድ፣ እቲ ዶብ እግዚኣብሔር ናብ ከተማ ገጹ ይኺድ። እግዚኣብሔር ነዛ ምድሪ ይሸፍና። እጽሊ ኣለኹ ብየሱስ ክርስቶስ ያው ሽም። ኣብ ማእከልና ዘሎ በረኸት ይዕበ በኢየሱስ ስም። እግዚኣብሔር ነዚ በረኸት እዚ እግዚኣብሔር ኣባየ ዘንቀሳቕሱ ወነንቲ ድማ ንጽልየሎም ኣለና። ብጎይታ ብየሱስ ስም ብጥበብ ኣምላኽ ይመልኡ፣ ብፍርሃት ኣምላኽ ይመልኡ፣ ብውዳሴ ኣምላኽ ይመልኡ። እግዚኣብሔር ንሰናይ ግብሪ ንለቆም ኣለና። እግዚኣብሔር ኣቦ ሰማያት ጨንዲሖም ክወፁ ንጽሊ ኣለና። ናይዚ ምድሪ እግዚኣብሔር ህውተታ ከይሕዞም ንጽሊ ኣለና። ሎማዓንቲ ብሽም የሱስ ክርስቶስ እግዚኣብሔር ልቦም ኣብቲ ሞጓስን ኣብ ሓሳብካን ክኸውን ንጽሊ። እቲ ልቦም ብምድሪ ጥራይ ኣይገዛእ። እቲ ምድሮም እግዚኣብሔር ኣባ ብፋብሪኬሽን ጥራይ ኣይገዛእ። በኢየሱስ ክርስቶስ ያው ሽም ልቦም ብሓሳብካ ይገዛእ። በናዝሬቱ በኢየሱስ ስም ባረኽናዮም። በረኸቶም በኢየሱስ ስም ኣዝዩ ይዕበ። ከምቲ በረኸት ኣብርሃም፣ በረኸት ያዕቆብ፣ በረኸት ዮሴፍ ዝዓበየ፣ ሎማዓንቲ ብሽም የሱስ በረኸቶም ይዘርጋሕ። እግዚኣብሔር ኣቦ ኣብ ዘይሓሰብዎ በረኸቶም ይመጠጥ። እግዚኣብሔር ጎይታ ሰራዊት ሆይ ንጽሊ ኣለና። ማንም ኣእምሮኦም ዝሕዝ ይሰበር፣ ቤቶም ዝሕዝ ይሰበር። እግዚኣብሔር ኣቦ ነገሮም ከይለቅዎ ኣጽኒዑ ዝሓዘ እግዚኣብሔር ኣቦ ዘርእን ዓሌትን ቀቢላን ሒዙ ዝመጽእ ኩሉ ብየሱስ ክርስቶስ ስም ንብትኖ ኣለና። ካብ ልዕሊኦም ብሽም የሱስ ንብትኖ ኣለና። በጌታ በኢየሱስ ክርስቶስ ስም ኣእዳዎም ይለቀቃ። ገንዘቦም በኢየሱስ ስም ይለቀቀ። በናዝሬቱ በኢየሱስ ስም ብሕልሚ ይባረኹ፣ ብምርኣይ ይባረኹ፣ ሰንስ ብምግባር ይባረኹ። ጽልየሎም ኣለና። ከምቲ ኣብ ሃዋርያ ዝወረደ መንፈስ ኣብዚ ጉባኤ ይፍሰስ። እግዚኣብሔር ኣቦ ብሽም የሱስ ክርስቶስ እዛ ማሕበር እዚኣ ሒዝናያ ቀረብና ናባኻ። ፍርሃት ዘለዋ ማሕበር ትኹን። እግዚኣብሔር ዕቤት ዘለዋ ማሕበር ትኹን። ጻውዒት ዘለዋ ማሕበር እያ እሞ እግዚኣብሔር ንብዙሓት ሰባት ናብ ክብሪ ትእቱ ክትከውን፣ ንብዙሓት ሰባት እግዚኣብሔር ሓለፍ ተብል ማሕበር ክትከውን ንጸሊ ኣለና። ኣገልገልትና ባረኽናዮም። ከምቲ እግዚኣብሔር ጎይታ ሰራዊት ሆይ ኣቲ ጓል መስፍን ኣእጋርኪ ጫማ ምስ ገበራ ክንደይ ኮን ይጽብቓ ጽሑፍ እዩ። ንዕኦም ዘጸብቕ መንፈስ በእጋሮም ይእተዎም። በኢየሱስ ስም በእጋሮም ይእቶ። ንምምሕዳር እግዚኣብሔር መንፈስ ይእተዎም። እግዚኣብሔር ዓቢ ነገር ክሓስቡ በኢየሱስ ስም ኣይከልከሉ። እግዚኣብሔር ጎይታ ሰራዊት ሆይ ሃሌሉያ፣ ዝሓሰብዎ ነገር ሎማዓንቲ ይስለጦም። ኣብ ኣእዳዎም ዘሎ በጌታ በኢየሱስ ክርስቶስ ያው ሽም ሒዞሞ ናባኻ ዝመፁ ሓሳባት ሎማዓንቲ ብሽም የሱስ ክርስቶስ እግዚኣብሔር መጎስ ይርከብ። ንዝሓዝዎ ሓሳባት ኩሉ እግዚኣብሔር ኣብ ሰባት ምስ ኣብፅሕዎ መጎስ ይርከቡ። ብጎይታ ብየሱስ ክርስቶስ ስም ኣብ ልቦም ዘሎ ምኽሪ ይስለጠሎም። ብማሕበር ንጽልየሎም ኣለና። እግዚኣብሔር ኣብ ርእሱ ንጠቢብ የዒንቲ ከም ዘለዎ የዒንቲ ስግኦም ዘይኮነ የዒንቲ መንፈሶም ይከፈት። ብጎይታ ብየሱስ ክርስቶስ ስም ይከፈት። ሓለፋ እግዚኣብሔር ኣቦ ጸብለል ይበሉ። በኢየሱስ ስም ብመንፈሳዊ ነገር ይውፅኡ። ኣቦ ንጽልየሎም ኣለና። ብርክኽ ክብሉ ከለዉ ካብ ጻዕሮም ይዕረፉ። ዘጽልል ካብኣታቶም ኣግሊሱ እዩ ዝብል፣ ሃሌሉያ፣ ከምቲ ናይ ካሌብ መንፈስ እቲ ዘጽልሎም ካብኣታቶም ኣግሊሱ እዩ ከም ዝተባህለ እግዚኣብሔር ናብዚ መንፈስ ናይ ካሌብ፣ ናብዚ ካብ ድንኳን ዘይፍለ መንፈስ ሎማዓንቲ ይእተዉ። ሓንሳብ ጸልዩ ኣሕዋተይ። This is our time at the Church of God. ጠጠው ንብለሉ። ሃሌሉያ። ማካንዶ ባሪሳ ታላቫጂና ማጋቶዛ። ኢየሱስ ጎይታ እዩ። ሃሌሉያ። ንማሕበር ዘዕገርግር ንጭፍልቆ ኣለና። እግዚኣብሔር ኣቦ ንገንዘብና ዘዕገርግር ንሽብሮ ኣለና። በኢየሱስ ስም ሎማዓንቲ ንግልብጦ ኣለና። ሎማዓንቲ በኢየሱስ ስም ንግልብጦ ኣለና። በናዝሬቱ በኢየሱስ ስም ይገልበጥ። ሕጂ ናብዛ ማሕበር እዚኣ ዝጥምት የዒንቲ ሎማዓንቲ ንምንሽሮ ኣለና። ሎማዓንቲ ንግልሎ ኣለና። እግዚኣብሔር ኣባ ሎማዓንቲ በኢየሱስ ስም ምኽሩ ዘበለ ንግልብጦ፣ ሓሳቡ ዘበለ ንግልብጦ፣ ሹማምንቱ ንግልብጦ ኣለና ጎይታ። ዛፒድያ ኢዛሎማ ካፋንዳ ላባጁና ማጋቶዛ። ሎማዓንቲ ብሽም የሱስ ንጸሊ ኣለና። በኢየሱስ ስም ናብ ምድሪ ናብዚ ዘለናዮ ቸርች ዝጥምት የዒንቲ ሎሚ ንግልብጦ ኣለና። ኣውልያ ይገልበጥናዮ፣ ሶማል ደምልኽዎ ገልበጥናዮ። በጌታ በኢየሱስ ስም ኣውልያታቱ ገልበጥናዮ። ጎይታ ንዝኽሪ ኣማሌቅ ኣጥፋእዮ ጽሑፍ እዩ። በኢየሱስ ስም ንግልብጦ ኣለና። በናዝሬቱ በኢየሱስ ስም ንግልብጦ ኣለና። እግዚኣብሔር ኢየሱስ ጎይታ እዩ። ኣሜን። Have passion for the church. ሃሌሉያ። ኣሜን። ብምንታይ ይሓልፉ? We don't know. ሃሌሉያ። We have to help him. ኣሜን። በኢየሱስ ስም ባረኽናዮም። በቃ መንፈስ ናይ ካሌብ ይእተዎም። ዘጽልል ካብኣታቶም ኣግሊሱ እዩ ዝብል። ሃሌሉያ። ክንወርሳ ዝብል። ሃሌሉያ። ክንወፅእ ኢና ዝብል። ሃሌሉያ። ህዝቦም ሒዞም ንምስጋር፣ መእመንካ ሒዞም ንምስጋር እግዚኣብሔር ሎማዓንቲ ተባዓት ጀጋኑ ክኾኑ በኢየሱስ ስም ዝግስጹ። ሃሌሉያ። ኒማንዶ ላፋካ ታላሶር ቤቴኔ ማዳጃ ሼላባዱ ላቫጊዳና ማሳዲያ ሜንቴሌቨጂና ማጋቶ ሰለፕሪያ። Thank you, Jesus. ኢየሱስ ጎይታ እዩ። እቲ ንጸሎተይ ዘይነዓቐ እግዚኣብሔር ኢሉ ኣሎ። ኣሜን። ጸሎትና ኣይነዓቐን። ደው ክንብል ኢና። ዘሳጉጎና ከነሳጉጎ ኢና። ሃሌሉያ። የስ፣ ሃሌሉያ። ኣብ ኣገልገልተይ ትብዓት ይእቶ በኢየሱስ ስም። ማንም ካብቲ ግራት ዝወስደክ የለን ከም ተጻሕፈ፣ ካብ ዘለዎ ግራት ዝምንጥሎም የለን። ብጎይታ ብኢየሱስ ክርስቶስ ያው ሽም እግዚኣብሔር ኣቦየ ኣብ ግራት ቦኣዝ ኣተናዮም። ኣቦ ነመስግነካ፣ ስለ ሰናይካ ተባረኽ። በኢየሱስ ስም ሓለዋ ይኹን ኣብ ህዝብኻ፣ ሓለዋ ይኹን ኣብ መእመንካ፣ ሓለዋ ይኹን እግዚኣብሔር ኣብቶም ዝርኢና ዘለዉ፣ ሓለዋ ይኹን ኣብ ደቅና፣ ሓለዋ ይኹን ኣብ ህይወትና፣ ሓለዋ ይኹን ኣብ እግዚኣብሔር ኣብ ኣገልግሎትና። ክርዳድ ዘበለ ኩሉ ይሰበር። ኣቦ ነመስግነካ፣ ስለ ሰናይካ ተባረኽ። ጸሎትና ስለ ሰማዕካና ተመስገን። ግዜና፣ ኩሉ ተሪፉ ዘሎ እግዚኣብሔር ንዓኻ ነርክቦ። ሕነ ዝፈዲ ኩሉ ብስም የሱስ ነንቅጾ ኣለና። ምንጩ ነንቅጾ፣ ቀራናታቱ ነንቅጾ፣ ሕቡእ ምኽርታቱ ነንቅጾ። In Jesus mighty name. ኣሜን። እስኪ ኣምላኽ ይመስገን ኣሎ ምሳይ ክንብል ኢና ደጊምና። ኣምላኽ ይመስገን። ሃሌሉያ። ሃሌሉያ። የስ። ነገራተይ ሰጊረ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ኣሜን፣ ሃሌሉያ። ኩነታተይ ሰጊረ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓመም መሊሱ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ። ኣሎ ምሳይ። ንኸትብዓኒ ኣሎ ምሳይ፣ ከሳልየኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከሳልየኒ ኣሎ፣ ኣሎ ምሳይ። ሃሌሉያ። ከኸውለኒ የስ። ኣሎ ምሳይ፣ ኣሎ ምሳይ በልዎ እጆም። ከሳግረኒ ኣሎ ብርግጽ። ኣሜን። ኣሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን ኣሎ ምሳይ፣ ንኸስርሓኒ ኣሎ ምሳይ፣ ንኸዕይየኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ። ብርግጽ ኣሎ ምሳና። ሃሌሉያ። ከሳልየኒ የስ። ኣማኑኤል። ከጸብቐኒ ኣሎ ምሳይ። የስ፣ ሃሌሉያ። ኣማኑኤል ኣሎ ምሳኻ። የስ። ኣማኑኤል ኣሎ ምሳኺ። እቲ ኣባኻ ጽቡቕ ነገር ዝጀመረ፣ እቲ ኣባኺ ጽቡቕ ነገር ዝጀመረ፣ ሃሌሉያ፣ ንሱ ክሳዕ እታ መዓልቲ ጎይታ ክሕልዎ እዩ ዝብለና ናይ እግዚኣብሔር ቃል። ኣሎ ምሳኻ፣ ሃሌሉያ። ከጽንዓካ፣ ከበርትዓካ። የስ፣ ንዕጽምትኻ ከበርትዖ። ከም ብዙሕ ማይ ዝሰተየት ተኽሊ ክትከውን፣ ከም ዘይነጽፍ ዓይኒ ማያት ክትከውን መታን ክትክእል ኣሎ ምሳኻ። ምንጭኻ ኣይዝረግን እዩ። ኣሜን። ምንጭኹም ኣይዝረግን እዩ። ምንጭኹም ኣየቋርጽን እዩ። ምንጭኹም እቲ ናይ ዘለኣለም ከውሒ እግዚኣብሔር እዩ። ሃሌሉያ። የስ። ካብኡ ማይ ሰቲና ህይወት ረኺብና። ኣሜን። ኣጉላዕሊዕና ፈሪና። ክብሪ ንሽሙ ይኹን። ሃሌሉያ። ኣሎ ምሳኹም። ኣይከተንደልጹን ኢኹም፣ ኣሎ ምሳኹም። ተጓእ ኣይክትብሉን ኢኹም፣ ኣሎ ምሳኹም። ኣይክትሕለሉን ኢኹም፣ ኣሎ ምሳኹም። ኣሎ ብርግጽ። ሃሌሉያ። የስ። ኣብቲ ዝረኣየልኩም ክሳብ ትበጽሑ ኣሎ። ኣሎ በልዎ ኣምላኽ ይመስገን። ጀስት ኣፈርም ንርእስኹም እስኪ ኣውጅሉ ኣምላኽ ይመስገን። እግዚኣብሔር ኣሎ ምሳይ። ኣብቲ ዝረኣየለይ ቦታ ከብጽሓኒ፣ ኣብ በረኽተይ ከብጽሓኒ ኣሎ ምሳይ። የስ፣ ኣብ መንገዲ ንኸይሓድገኒ ኣሎ ምሳይ። ኣብ ግዜ መከራ ከይሓድገኒ ኣሎ ምሳይ። ሃሌሉያ። የስ፣ ዘይጠልም ጎይታ። ኣሜን። ክብሪ ንሽሙ እዩ። ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየፍርሃኒ፣ ቃል ኣሎኒ ዝተዋህበኒ፣ ናብ ልዕሊ ማያት ዘሰጉመኒ። ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ሃሌሉያ። ሃሌሉያ። Thank you, Jesus. Yes, thank you, Lord. ኣሎ እንዶ ምሳይ ንቕድሚት እዩ ኩሉ መንገደይ። ከምቲ ዝመጾ፣ ከምቲ ዝመጾ እቲ ኣውሎ ንፋስ ተገኒሑ እዩ። ተገኒሑ እዩ። ሓያል ስም የሱስ ኣየስጥማን እዩ። ኣየስጥማን እዩ። መርከበይ ከቶ መርከበይ ከቶ ጎይታ ህይወተይ ጎይታ ህይወተይ ኣብ ዓንዲ ዘሎ ኣብ ዓንዲ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣብ ዓንዲ ዘሎ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እስከ እልልታ ሃሌሉያ። የስ። ኣብ ድንኳናት ጻድቃን ድምፂ እልልታን ምድሓንን ኣሎ ጽሑፍ እዩ። ሃሌሉያ። የስ፣ ድምፂ ድሑናት ህዝቢ። ኣሜን። ድምፂ ሓራ ዝኾኑ፣ ድምፂ እግዚኣብሔር ምስኦም ከም ዘሎ ዝእመኑ ህዝቢ። የስ፣ ኩሉ ግዜ እልልታ። ኣሜን። ሓጎስ እዩ፣ ደስታ እዩ። ክብሪ ንኣምላኽ ይኹን። የስ። ያ፣ ሃሌሉያ። የስ፣ ገና ዝረአ ነገር ኣብዚ የለ ትእመኑ። ኣሜን። የስ፣ ከም ቃሉ ዝገብር ጎይታ ስለ ዝኾነ፣ ዝነቐጸ ዓጻጽምቲ ህይወት ዝሰኩዕ ጎይታ ስለ ዝኾነ፣ ኣሜን። ዓቢ ጭፍራ ገይሩ ዘቕውም ኣምላኽ ሽሙ ይባረኽ። ሃሌሉያ። ንሱ እግዚኣብሔር ምዃኑ መታን ክትፈልጥ እግዚኣብሔር በይኑ ይገብር። ኣሜን። የዒንትኻ ካብ ሰባት ይኣልዮ፣ የዒንትኻ ካብ ኩነታት ይኣልዮ። ንሱ በይኑ ዝገብር ኣምላኽ ምዃኑ ምእንታን ከርእየካ እዚ ይገብር። ሃሌሉያ። ኣቐድሙ ይብል እሞ ንሱ ዝበሎ ኸዓ ዝፍጽም ኣምላኽ ሽሙ ይባረኽ። ሃሌሉያ። ንባርኸካ ኣሎና ጎይታ፣ ስለ ዝነበረና ናይ በረኸት እዋን ነመስግነካ ኣሎና። መንፈስካ ብርግጽ ስለ ዘገልገለና ተመስገን። ጸሎት ካብ ንጅምር በምልኾ፣ ከምኡ እውን እግዚኣብሔር ኣቦ ብቓልካ ተናኽፈና ስለ ዝጸናሕካ ተመስገን። እግዚኣብሔር በዚ መዓልቲ እዚ ኣብ ቅድሜኻ ዝቖሙ፣ ኣብ ቅድሜኻ ዘገልገሉ ብሽም የሱስ ክርስቶስ እባርኾም ኣለኹ። ደገታቶም ይስፋሕ፣ ዶባቶም ይስፋሕ፣ ልባቶም ይርሓብ። ብየሱስ ክርስቶስ ስም እንሆ ንልቦም ምሳኻ ፍጹም ከተጣብቆ ይጽሊ ኣለኹ። እግዚኣብሔር ኣቦ እንሆ ኣብ ኣሰርካ ክጠብቆ፣ ኣብ ድሕሪኻ ክጠብቁ፣ ኣሰር ስብሕኻ፣ ኣሰር ምንጥብጣብ ስብሕኻ ክረኽቦም ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣቦ ስለ ህዝብኻ እውን ተመስገን። ብየሱስ ክርስቶስ ያው ሽም ብሩኽ ህዝቢ ኢልካ ኣለኻ። ኣብ ቤትካ ንባርኾም ኣለና። እታዎም ምውፃኦም ይባረኽ፣ ተግባር ኣእዳዎም ይባረኽ፣ ሓሳባት ልቦም፣ ቃላት ኣፎም ኩሉ ብየሱስ ክርስቶስ ስም ዝተባረኸ ይኹን። እግዚኣብሔር ኣቦ ኩሉ ግዜ ዕጡቓት ክኾኑ፣ ኣርሆም ብሩህ ክኸውን ብየሱስ ክርስቶስ ስም ባረኽክዎም። ብምስትውዓል ባርኮም፣ ብጥበብ ባርኮም። ንጠቢብ ኣብ ርእሱ ኣዒንቲ ኣለዎ ተባሂሉ ከም ዝተጻሕፈ ብየሱስ ክርስቶስ ስም ኣርሒቖም ክርእዩ፣ ኣቐዲሞም ክርእዩ ብየሱስ ስም ኣዒንቶም ይከፈት። ኢድካ ትምራሓዮም። ብክርስቶስ ኢየሱስ ሓለዋኻ ኣብ ልዕሊ ህዝብኻ ይኹን። ከለላ ህዝብኻ ንስኻ ኢኻ። ብክርስቶስ ኢየሱስ ያው ሽም እጽሊ ኣለኹ። ኣሜን። እግዚኣብሔር ይባረኩም። ተባረኹ። ሰላም።